قديمة ترحان كفلا للتعلم كله من قال تعلم قلبتك كاسنة تحسب تتحلم للتعلم كله من قال تعلم اقلعت كاسنة تحسب تتحلم واللي قبيل من قابز حد تتعشم يتتهكي حقايلك بقوى الكرم عدوي وبلهبته لفاش قابي وحبن تسحل صور وتقل جلاب عباير تريا اساد حفن لكم سلماي ستيا عبايكا وبعلقب لا الدليا تسحل صور وتقل جلاب عباير تريا اساد حفن لكم سلماي ستيا عبايكا وبعلقب لا الدليا تاريخنا حروتي كون وقرر ورودي مقطنهم كمسل أولادي سرر لا يمن جفر بجلاكي عبي ونموش لتبادر من الحلم وزي ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر سلام تخطاتلت نايز channel كما تكونوا تبوك تكونوا ناي وتر تمليتان باقناني ولومون كم وترو العلا قداسنا زلوو تشتوتات حزنا لكم قريبنا لنا كسام موداتا نايز مدب مسانا كبصنحو بخبرنا عدمكم لايك مكبار شير مكبار يتوغ من حسابكم من بهانات من قد دما ناي وتر تاوي عدنايو تلتغلو تقبرو ودقف دما نمسكنكم مجمريا بزغن جمر let's go. Shape the global order, and you will not be surprised to hear me say that attempt to reshape the global order, and you will not be surprised to hear me say that we need more than we currently have. A lot more, I can tell you, because we face serious and lasting threats. Russia and China are investing heavily to build up and modernize their militaries. And this is not just to show off at major military parades in Moscow or like yesterday in Beijing, but to aggressively exert influence, attempt to reshape the global order and undermine our freedom and security. We should not be naive. This trend is not going to shift or reverse anytime soon. Russia is, and for the foreseeable future will زي أبي متنقطع ويون دارجا نجاريت ناي warning أبي warning sign وي ملكت ناي متنقطع زهب زلو حلاف ناي نيتو زلو يو ناي نيتو نزعجي تشاينا زقبرتو مرئيت وكل مسراشتي مرئيت ناي وتحضر وحيلت رايدي كوني اتبولوتيكاوي زمدنا ويون دبلوماسياوي زمدنا أبتنا شانغهاي كوبريشن زرايو كبابي العسرة مرحت هجرات تصادفوا كمدمات وتحضر وحيلناي تشاينا حواوي سمسرايو إذن ريو زلنا هذا عبي حدش مدرخ تأتيهم زلو يزي وجام زلو نازي قدايزي بزح الجن خذ زلنا بفتسم كنقطمون كنوصونا ينخلينا يزبل زلو هذا عابي انفستمنتن كجف سرح يلي لنا خمزلون هذا عابي بكو تفتيرونا خمزلو يزي نقر زلو تبكو دما هذا عابي سقات نعتاتهم نتناتهم نساتهم زهانتوا ويونت يوني بولار وورلد أمريكا مس أوروبا خوينا كم دليتا ترب حلون تكايدون زل العالم بحجي كم قتل كم زي كليز وجلهم زلو زيد ما دارجا بملؤم مرحتنا حجي كريكم كندي مرحتنا أوروبا مرحتنا أمريكا وتهدراويان بوليتيكاويان قطباويان كلهم كيلاتات إزي حجي زرعنا يو نجر نورمال نجر هيكونن يمزولو زلو مغنياتو تشاينا بين وتهدراو مريت راين تتقبر شلل مقبرو يقد ميوزق أنين أبتم عالت زوعلن أبي بوليتيكاوي زمدنا شركنا ناي راشا ناي تشاينا كم دما ناي سمين كوريا سلسة نيكولاراويان حيلتات إيران دما بقولنهم 4 عبيت حيلتات أمريكا بين ونزقت موازلو بحاد خوينهم أبحاد ستيج نحاد عب حيلي مسو خوينهم كتعاقو علون كبركبون كرا خلو أزي نايتي زمت النازلو عب بدهو مرأيا مخاني زبل زلو أوروبا وس أمريكا بمولو راشا بين تطوابيلاتو زلا كندزي ناي تشاينا وتهدراوا عقمي أبكينا زياتوي بخطة بعد ما كندون ترينا نابيجس ناينا خنكيد زجي ناي نيتو أويات رايك كمسلكم خليو سالسي كاليتي أقد سيت أويات دم خريكم بخل وجنيزي مغنياتو كاب تشاينا زريو زلو كاب تشاينا زريو تهدراوي
ሓደ ብሓደ ነቲ ወታደራዊ ሓይሊ እውን ክዛረብሉ ከለዉ ከርእየኩም እየ ምክንያቱ እንታይ ዓይነት ወታደራዊ ዓይኒ ክንዲ ዘዛርቦም ዘለዉ እውን ክንብል ንኽእል ኢና ምክንያቱ እቲ ዝረኣናዮ ዝንቀሳቐስ ትርጉሙ እንተዘይተረዲእና ትርጉም ክበካ ይከልኒ እዩ ስምዑ ኣብዝኻ of the world does not stand with you and China were to invade, they will become the most technologically advanced country in the entire world. We certainly do not want to see conflict. Taiwan alone will not be enough to deter the aggression. 血脉亲情. A new video this morning showing China firing multiple missiles. Fighter jets, surveillance aircraft and naval vessels. The threat China poses is real and it could be imminent. I want to talk to you about Taiwan. What do you have to say about what's going on over there? The Pentagon has a perfect record in all of its war games against China. We lose every time. We're not fighting the Chinese people, we're fighting the Chinese Communist Party. And they mean to take us out. China wakes up and they're like, you know what? We're going to win today. That's going to be a bad day. A dictator in China could destroy our economy overnight by signing a few pieces of paper. How worried do we need to be about China? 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 China. China. It's China. China is not ከም ንሪኦ ዘለና ናይ ቻይና ስግኣት ኣብቲ ፖለቲካውን ወተሃደራውን ቁጠባውን ሰርክልስ መርሕነት ናይ ኣሜሪካ ኣብ ውሽጦም ዝኣተወ እዩ ቻይና ስግኣቶም ምዃና ሎሚ ነዛ ኣፅዋር ስለ ዝረኣዩ ይኮኑን እዚ ሎሚ ንሕና ኢና ርኢናዮ ኣሜሪካ ብዝተፈላለየ ስለያዊ መርበባት ናታ ነዛ ሓበሬታ እዚ ክትእክቦን ክትሪኦን ፀኒሓ ኣብ 2014 ኣብ ግዜ ኦባማ ጀሚራ ድማ ሙሉእ ኣተኩራ ናብ ቻይና ክትገብር ከም ዘለዋ ፒቨት ቱ ኤስያ ዝብል ስትራቴጂ ሒዞም ፕሬዚደንታት ይቀያየሩ ፖሊሲ ናቶም ግን ይቕፅል ፀኒሑ እዩ ስለዚ ናይ ቻይና ስጋት እዚ ሎሚ ዝረኣናዮ ዝበዝሐ ህዝቢ ነቲ ቻይና በፂሓቶ ዘላ መረጋገፂ እዩ ኮይኑዎ እምበር ናይ ቻይና ፖለቲካዊ ኢሊት ናይ ኣሜሪካ ፖለቲካዊ ኢሊት ነቲ ኮላይ ምስ ናይ ኤውሮጳ ኮይኑ ስጋት ናይ ቻይና ካብ ነዊሕ ክረኣዮ ፀኒሑ እዩ እዚ ኣብዘን ዝሓለፈ እዋን ዝረኣናዮ ሚሊተሪ ፕሬድ ወይ ወታደራዊ ምርኢት ናይ ቻይና ድማ ናይ መወዳእታ ነጥቢ ኣሜሪካ እንታይ ዓይነት ብድሆ ይፅበያ ከም ዘሎ እንታይ ዓይነት ሓይሊ ይፅበያ ከም ዘሎ እንታይ ዓይነት ብቃት ይፅበያ ከም ዘሎ ፅቡቅ ገይሩ በሪሂሎም ኣሎ ካብዚ ንንኔው ኣሜሪካ ምናልባት ውሕዳት ዓመታት ክህልዋ ይኽእል እዩ ንቻይና ብወታደራዊ ነገር ፈቲና ዝኾነ ነገር ክትገብረሉ ትኽእል ኣብ ባይታ ግን እዚ ሕጂ ዝረኣናዮ ወታደራዊ ዓቕሚ ሓንቲ ቪድዮ ትዘውር ኣላ ሕጂ ሎሚ ረኸብኳን ከም ፀኣልኩም እየ ሓደ ናይ ኣሜሪካ ኣምባሳደር ናይ ዩኤን ዝነበረ ካብ ኤውሮጳን ከኣሜሪካን ኤውሮጳን ዝሰርቅዎ ቴክኖሎጂ ምስ በሎም እንታይ ኢሎም መሊሶም ንቻይናውያን ዘይብልኩም ካበይና ክንሰርቀኩም ኢሎም እቲ ቴክኖሎጂ ቻይና ሒዛቶ ዝቐረበት ኣሜሪካ የብላ ንባዕላ ሃይፐርሶኒክ ሚሳይልስ የብላ ናብነት ስለዚ ዘይብልኩም ሲ ሰብ ካበይ ክቐድሓልኩም ይኽእል እቲ ቀደምሲ ድሓን ካባና ትቐድሕዎ ነርኩም ትብሉ ኤሌክትሪክ ካርስ ንኣብነት ዝሕጂ ንሪዮ ዘለና ሌተስት ቴክኖሎጂ ናይ ኤሌክትሪክ ካርስ ንተስላብ ሽግር ኣውዲቕዋ ዘሎ የብሎምን ኣሜሪካ ስለዚ እቲ ቴክኖሎጂ ቀደም እዩ ቻይና ከኣሜሪካን ኤውሮጳን ትሰርቕ ኣላ ዝበሃል ነይሩ እምበር ሎሚ ተወዲኡ ትገይ ቻይና ቀዲማቶም ስለ ዝኾነት ኣሜሪካ ወይ እውን ኤውሮጳ እዮም ካብ ቻይና ክሰርቁ ዝኽእሉ ድሕሪ ሕጂ እምበር ቻይና ካባቶም ክሰርቆ ትኽእል ቴክኖሎጂ ውሑድ እዩ ዘሎ ምናልባት ኣብቲ ሰሚኮንዳክተርስ ቺፕስ ዝበሃል ዘሎ ኣብኡ ገለ ክፋል ቀዲሞማ ከም ዘለዎ እዩ ዝንገር በዚ ኮይኑ በቲ እቲ ምዕራባዊ ዓለም ከምኡ ድማ ኣሜሪካ ዘለዎም ስግኣት ደረጅ የብሉን ሕጂ እዚ ንዛረቦ ዘለና ቲዮሪ ጥራይ ከይመስል ብተግባር ኣይናይት ወታደራዊ ዓቕሚ ዝዝረብ ዘሎ ስምዑ ብዚ They were one of the big surprises. The first to roll past was the LY-1. In today's parade, it was mounted on trucks, but the state media said it's been designed for aircraft carriers. And its job is quite simple, carry out precision strikes that can burn through drones or anything small and fast. Then came the high-energy laser. It was also mounted on a truck, and this too was designed for anti-drone weapons. Anti-drone operations, rather. Beijing framed it as part of a layered defense system meant to take down swarms of drones. And why does it matter? Because drones are the cheap, disposable and effective weapon of the moment. From your ሕጂ እዚ ንሪኦ ዘለና ቻይና እቲ ትገብሮ ዘላ ስራሕ ጥራይ ኣይኮነን ዘገርም ዘሎ እቲ ፀረ ናይቲ ከጋጥም ዝኽእል ቴክኖሎጂ ዝበሃል ዘሎ ንዑ ትገብሮ ዘላ ነገር እዩ እዚ ሕጂ ትሪእዎ ዘለኹም ፀረ ድሮን እዩ ዝበሃል ዘሎ ሌዘር 2-3 ዓይነት ካፈሪጣ ይፈጢራ ኣላ ስለምንታይ ከምኡ ትገብር ኣላ እንድሕሪ ኢልካ ድማ ወታደራዊ ናይ ድሮን ቴክኖሎጂ ወይ እውን ድሮናት ኣብ ኩናት እንታይ ዓይነት ተራ ይፃወቱ ከም ዘለዉ ኣብዚ እዋን እዚ ቲዮሪ ይኮነን ብተግባር ንሪኦ ዘለና ኢና ፅንሕ ኢለ ከርእየኩም እየ ካብ ቅድሚ ግንባር ዝመፀ ቪድዮ ኣብ ዩክሬን ዝካየድ ዘሎ ስለዚ እቲ ዓውደ ኩናት ከመይ ተቐይሩ ከም ዘሎ ንምፍላጡ ዝኣክል እዚ ሕጂ ትገብሮ ዘላ ቻይና ግን እቲ ዝበለፀ ናይ ውግእ ድሮናት ተፍሪ ዘላ ቻይና ስለ ዝኾነት ከመይ ጌርካ ብዕስለ ድሮናት ክመፀካ ዝኽእል መጥቃዕቲ መከላኸሊ ክትገብረሉ ትኽእል እዚ ሌዘር ዝበሃል ዘሎ ድማ ብርቱዕ ጨረርታ ኮይኑ እቲ ድሮን ኮሎ ጌና ናብኦም ክመፅእ ከሎ ካብ ስራሕ ወፃኢ ክኸውን ከም ዝኽእል እዩ ዝገብሮ ባይ ደ ወይ እዚ ጨረርታ እዚ ዋላ ነተን ነፈርቲ ኩናት እውን
ሓደገኛ እዩ ክንደ ግዜ ክልተ ግዜ ቻይና ተኸሲሳላ ከምዚ ክፍትኑ ከለዉ ናይ ኤውሮጳን ኣሜሪካን ናይ ጀርመን ፓይለት ገለገለ ረኺብዎ ዝብል ኣብ ከባቢ ጅቡቲ ዘጋጠመ ዘረባዊ ነይሩ ዝተወሰነ ግዜ ሪፖርት ገይረ ነይረ ሓደ በሉ እዚ ንሪኦ ዘለና ንድሮን ጥራይ ዘይኮነስ ፀረ ድሮን ቴክኖሎጂ ናቶም እዚ ሕጂ ኣብ ካልእ ተሰሚዑ ዘየለይ ናይ ድሮን ቴክኖሎጂ ብዙሕ ፈተነታት እዩ ዘሎ እምበር ዝተወደአ ነገር ኣይረኣናን ኣለና ካልእ እቲ ዝዓበየ ንኣሜሪካ ደስግአ ነገር እንተሎ ድማ እዚኣ ቁፅሪ 2 ዘላ ክንሪኣ ኢና ምክንያቱ 3 ዓይነት ኒኩለራዊ ኣፅዋር እዮም ሒዞም ቀሪቦም ዘለው 3 ማለት እንታይ ማለት እዩ ብሰማይ ብመሬት ብባሕሪ ክሃርም ዝኽእል ንኣሜሪካ ድማ ሓደጋ ክኾና ዝኽእል ቁፅሪ 2 ታንክ ብምንታይ ገይሮም ቀሪቦሞ ስምዑ ኣብዚ it's just incredible ሰሚዕናዮ ዘይንፈልጥ ዓይነት ነገር እንዲ highly intelligent. So what's the USP? Well, unlike its predecessor, this one comes with augmented reality technology, plus some of these support vehicles were topped with quadcopter drones. These are meant to spot and hit targets in real time. Highlight number 3. ናይ ኣብዚያ ነይራ ሓንቲ ነዚ ታንክሲ ታንክታት ኣብ ኩናት ናይ ራሻ ብዙሕ ጥቕሚ ከም ዘይብሎም ስለዝተረኣየ እንታይ ገይሮም ላለው እዚኦም ረኣዩ China showed off the Type 100 tank. The state media called it highly intelligent. So what's the USP? Well, unlike its predecessor, this one comes with augmented reality technology. Plus, እዚ እቲ ታንኪ ምስ ተወሳኺ ቴክኖሎጂ ድመፅእ እዚ ኸንታይ ነቲ ከጋጥም ዝኽእል ብድሆታት ናይ ቴክኖሎጂ ኣብ ግምት ዘእተወ ወታደራዊ ዓቕሚ ዝበሃል ዘሎ ስለዚ ተራ ታንኪ ትርጉም ከም ዘይብሉ ወይ እውን ብተራ ታንኪ ኣብ ዩክሬን ይካየድ እዚኣ ከነፅረልኩም እየ ነዛ ዘረባ እዚኣ ምንታን ክትበርሃልና ናብቲ ቴክኖሎጂ ኣብ ዓውደ ኩናት ተመሊስካ ክትሪኦ ኣለካ እንታይ ይብሉ ኣለዉ ዝስምዑ Russian troops are continuing to take territory in eastern Ukraine, but at a heavy cost. Many of the recent gains have been attributed to a battlefield tactic called infiltration. Here's a closer look at what that means. War on bikes? This tactic is how the Russians are trying to gain ground, according to a video from the Russian news agency TASS. Small groups of soldiers, or even lone fighters, are taking over mile after mile on bikes, or even on foot. First, እንታይ እዮም ዝብሉ ዘለው እዚ ንሪኦ ዘለና ዓውደ ኩናት ከም ዝተቐየረ እዩ ዝንገር ዘሎ ሞደርን ዎርፌር እቲ ዝማዕበለ ዓውደ ኩናት ኣብ 2025 ወይ ኣብ ዘለናዮ መዋእል ኣብ መንጎ ራሽያን ዩክሬንን ዝካየድ ዘሎ እዩ ንዩክሬን ሙሉእ ምዕራባዊ ዓለም የዕጡቃ ከም ዘሎ ንፈልጥ ኣለና ራሽያ ድማ ኦፍኮርስ ነፍሳ ዝኻለት እያ ምስ ቻይና ምትሕባር ከም ዘሎ ድማ ተኸስዎ ዘለው እዩ ስለዚ ኣብዛ ዓውደ ኩናት መጥቃዕቲ ብምንታይ የካይድዎ ኣሎ ብሞቶር ባይክ ብሞቶ ገይሮም እዮም ዘጥቅዑ እቲ ዕላማ ድማ ዕድል ስለዘይህብ እቲ ኩናት ንእሽተይ ጋፕ እንተተፈጢሩ መጀመርያ ብድሮናት ጌርካ ነቲ ሽፋን ትገብር ኣብዚ ስምዕዎም ታንክታት እንታይ ጥቕሚ ከም ዘይብሎም at the start of the war in Ukraine, it isn't possible to imagine the conflict without them. Large convoys of heavy tanks, on the other hand, are said to be rare now. This is in contrast to the beginning of the war in February 2022, when images of massive Russian troop movement እዚ ትሪእዎ ዘለኹም ታንክታት እቲ ኩናት ክጅምር ከሎ ብብዝሒ ዝረአ ነይሩ እዚ ታንክታት ኣሜሪካውን ብወገና ንዩክሬን ናይ ሚልዮናት ዶላራት ታንክታት ናታ ኣብራምስ ዝበሃሉ ሂቦማ ነይሮም ሎሚ ታንክ ኣብቲ ዓውደ ኩናት ሳሕቲ ዝረአ ንመጓዓዝያ ዝጥቀምሉ ዘለው ነገር እዩ ኮይኑ ስለምንታይ ክንዲ ገለ ታንክ ምስ ሰደድካ ናይ 500 ድሮን መፅያ በክ ተብሎ ነቲ ታንክ ማለት እዩ ዝገበሩ እንተገብሩ ስለዚ ኣብዚ እዋን እዚ ኣብ 2025 ታንክታት ኣብቲ ኩናት ይኣትዋ ኣለዋን እዮም ዝብሉ ዘለው ስለምንታይ እተን ታንክታት ግዳይ ስለ ዝኾና ቀልጢፈን ንታንክታት ገሊፍካ እቲ ዝዓበየ ኩናት ኣብዚ እዋን እዚ ስምዖም ብኣፎም At that time, the Ukrainians understood how they had to fight back. With the help of other countries, they began to use drones and invested heavily in them. The Russians also recognized this and developed their own drones. A kind of competition began. Whose drones are better? Those tank convoys have now shrunk to a maximum of 10 armored vehicles. ስለዚ እንታይ ዝብል ዘሎ ኣብዚ እዋን እዚ እቲ ናይ ታንክታት ኣድላይነት ወይ እውን ህላዋ ኣብ ኩናት ኣመና ወዲሉ ከም ዘሎ እዩ ዝነግሩ ምክንያቱ እቲ ንታንክታት ዝኸውን ዓውደ ኩናት ከም ዘይኮነ መን ዝበለፀ ድሮናት ሒዝሎ መን ብብዝሒ ድሮናት ክጥቀም ይኽእል ኣብ ከመይ ዕላማ ስትራቴጂ ናይ ድሮን ስለዚ ወላ እውን እቶም መራሕቲ ኩናት ዘለው ጀነራላት ይኹን ኣዘዝቲ ናይቲ ኩናት ነዚ ምዕቡል ሞደርን ዎርፌር ክመልክዎ ወይ እውን ክፈልጥዎን ስትራቴጂ ናቶም ምስ ኣቕኒዖም እንተዘይገይሮም ኣብ ባይታ ክትዕወት ኣይትኽእልኒ ኢኻ እዮም ዝብሉ ዘለው እዚ ኸ እንታይ ዘርኢ ዘሎ እቲ ንድሕሪ ኣብ ቅድሚት ንሪኦ ፀናሕና ካበይ ዝመፀ ምዃኑ እዚ ብዚ ንሪኦ ዘለና እቲ ታንክታት ብድሮናት ተሰነየ ክኸውን ኣለዎ ንብሎ ፀናሕና ካብኡ ዝብገስ እዩ ስለዚ እቲ ሞደርን ዎርፌር እናተቐየረ ክኸይድ ከሎ ቻይና ድማ ኣብቲ ሕጂ ዘሎ ንድሕሪ ሕጂ ክኸውን ዝኽእል ዓውደ ኩናት
أبزع جزء انتهي لنا نيرنا تذكروا تخينكم أبزع جزء كنزارب كلنا انتهي لنا نيرنا تشاينا مس راشيا بقرب أنا تكويناتنا يوكرين تكاتلو خمسة الله تاي مالتي زي بغت تكوينات كما يكايد كم زلو انت عينت أسواري تكملو انت عينت تكنولوجي تكملو انت عينت بقعت 100 كندراشة حبريتها لهم كنبلا ينخلينا قل كابراشة حبريتها يبصحهم كم زلو أمريكا نتكوينات بعليها تكايدو زلا سلازي فيدباك ناي تكوينات اللومي نايتي الراشات تكمل زلا تكنولوجي يوكرين تكمل زلا تكنولوجي أمريكا قدامي حبريتها زلو هجريا معناته سليا تكنولوجي أمريكا نتكوينات زمرح زلو سلازي تشاينا جناب تكوينات سلديت ساتف زلا كاب تكوينات فيدباك تركب تخل داي تخلون حتى أقدر سنة بدماي تشاينا جن بمنجد راشا جيرا كم دما حجة أب مس إيران بستجبر كوينات دما منجد إيران مس باكستان استجبر مس هند استجبر منجد باكستان ريل داتا حبريتها نايت كوينات فيدباك نايت كوينات أسوارات ناتا يسرع له تكنولوجيا ناتا خميو انتاي تكنولوجيا ليكا أبقمت ناتو نتزول كنتات نامببو نت مدرخ زتقلب ترايدي كوري إجز أتينا زلنا مدرخ بزبلة أمان قد كم يجرك سرعة تغل بخمي كتد معلو تغل بزبل تكنولوجي حيزا نزي مرئيت قريبة مالتي زمرئيت تجي بخمسة يوم زلو كعوة زلو حجز أبز حجز لنا مدرخ ترايدي كونس نايت صباح كوينات تايك مسل خل انت عينة تكنولوجيا ليكا بخمي كتقط متغل تا عينة مدلاوات يزاد لي نحدد معي كوينات كتقبر تغينكا نعبنت مس أمريكا زاكر كتواقع تغينكا سلازي أب مسائلات كون كله سمعوا تي مسائلات تشاينا زقربته أبسل رينايو ترجم ناتجن أب سمعوا عن عيون بزح حبريت أقرب لك لك في فيديو زي. And there were way too many of them. For the first time, China publicly displayed its full nuclear missile triad, which means it now has nuclear weapons that can be launched from land, sea, and air. That's a nuclear triad. Land, sea, air. You cover all three. And here's the lineup. There is a DF-61, a new solid fuel intercontinental ballistic missile, or ICBM. DF-61. It has a range of 12,000 kilometers, which means it can hit almost anywhere on Earth. ثلاثة عينات نيكولار ميسايل دم أبزمري تقريبا يرى زي DF-61 زبل كاميرا تتوكسو كونتيننتال سلازغونة كاب حدا كونتيننت كاب حدا كفل العالم نبكال كفل العالم كخيز غليو مالت تجربة كل القديفنا كاب تشاينا أمريكا كهرم زغليو شنو ترجم زلوا يكون تكوينات لذي أمريكا كهرم زغل بثلاثة عينات كاب بحري كاب مريت كاب سماي كاب نفرتي كتقوس زغلون على لذي زي قالك هبت زغربو استفل عليه عينت نمريد دهرم ترايدي كونس نتن عبيت مراخبنا أمريكا نفرت السكي من زخدا نعاتاتن كمي جركا تودغن علنا ترايدي كونس أمريد دمامتي أمنيرا. Then there's a DF-5C, another ICBM capable of carrying up to 10 nuclear warheads, and each warhead can hit a different city. حجي انتاينا نرجع لنا أزخه تي زينا زر حبريتا زك سم أغلى غماني سمبداكا إذا هذا مثال زي عسرت تتوقعس بومب نيوكلير حزي زغيد سلازي ناب أمريكا ترويدو أب أمريكا مسكده لك عبتك باب أمريكا مسحه أب عسرت يمكن عسرت استفل عليه كتماتات كقاص زغل مالتي نزع علمنا بخمي من قديم قطفوا زلي زلو نمجماتيو دشجركا سلازي زي تري ودا لهم حدا كابزي نعسرت كتماتات كطف زغل مالتي نيوكلير دمايو قال كوينات كون سلازي از كوينات زي تشاينا تريو زلان أمريكا باك اوف تتنقو برغم يكون احتروا زكوناتات زي كم تصهم تفكروا زلهم كتكدوا تدخلوا من كم زي كون يزنغروم carrying up to 10 nuclear warheads, and each warhead can hit a different city. Next, there's the DF-26D. It is called the Guam Killer. That's because it is built to target US bases in the Pacific. And there were many more. Together, this collection makes up the backbone of China's deterrent strategy. Aircraft carriers are flashy and expensive. Missiles are faster to build and cheaper. And that's the point that China is trying to drive home. It does not need to match the US ship for ship. هجي انت يا مدبل زلو بداي بحق زقرميو زي بزحي ميسايلات عبيت ميسايلات ززطري وزلو دما بعلامة يوت علامة دما انت يا أمريكا عصرت حدا عبيت مراخب ايركرافت كاريرز بحلالوا تشاينا كنا أمريكا كسرح الدلني هذا تايدا نتن مراقب تياتن بقليل كتدفع لن تخل بزح بومباتات جيركا بعد خاط عم تدخلي خاتن تم مراقب تينجن كن قصا خلوا كل نجار لوجيستيك ناتن مع جنزب ينزوز وزدا بقليل دما حدا خوت كاز خلان سلازي أكندي قال مراقب تراي تسرع تايدا متنزب مراقب كم دما ببزحي مسائلات بمتراي نتسأل هيخا كم قال خايو جيركا كتدقو تخلينا نرزلنا I hope أبكينات آياتون قانو أتى نريو دلنا مسائلات جن كابز زخف كابز زسنبت كون كم زي كليز نجارزلو well
እዚ ከምዚ ኢሉ እናኸደ ከሎ ብመንፅር ናይ ኣሜሪካ ኸ እንታይ ይገብሩ ኣለዎ ወይ እውን እንታይ ይዳለዉ ኣለዎ እስከ ንስማዕ መጀመርያ ዶናልድ ትራምፕ ብዛዕባ እዚ ኩነታት እዚ እንታይ ይሓስብ ኣሎ Your phone call with Ukrainian President Zelensky today. Do you plan to speak with Russia's President Putin in the near future? I will be, yeah, I will be. We're having a very good dialogue. I settled 7 wars. The one that I thought would be maybe one of the easiest. You know that feeling? You think one thing is going to be easier, turns out to be a little bit tougher. Much tougher. President Trump working to secure that peace deal, now ramping up the pressure on ዶናልድ ትራምፕ ብዛዕባ እቲ ናይ ሰላምን ምቁራፅ ናይ ተኽሲ ወይ እውን ዝኾነ ይኹን ሲስፋየር ናይቲ ኩናት ኣብ ዩክሬን ራሽያ ዝግበር ዝነበረ ስቲል ተስፋ ከም ዘይቆረፀ ኢና ንርኢ ዘለና ብዙሓት ናቱ ደገፍቲ ግን ተስፋ ከም ዝቆረፀ እዮም ዝነግሩ ዘለዉ ምክንያቱ እቲ ነገራት እዚ ስእልታት ካብ ቻይና ዝወፅእ ዘሎ ንሱ ክገብሮ ዝፈተነ ንፑቲን ኣብ ጎኑ ገይሩ ካብ ቻይና ከርሕቆ ዝፈተነ ፈፂንካ ኣብ ባይታ ይርአ ከም ዘየለን ብግምጣሉ ከም ዝኾነ እቲ ኩነታት ይርእይዎ ከም ዘለውን እዚ ድማ ኣብ መወዳእታ ዶናልድ ትራምፕ ዝደኽሞ ዘሎ ንኮንቲኒዩ ንዝብል ምናልባት ኣብዚ ነዚ ሕቶ ንሓደ ጀነራላት ናይ ዶናልድ ትራምፕ እንታይ ይብሉ ኣለዎ good dialogue with Putin, you know, in terms of the relationship itself, because, you know, Putin talks peace in those conversations, talks returning to a geopolitical relationship with the United States for mutual benefit, particularly in terms of our economies and going forward. I think he talks all of that, but he promises things that are going to take place, like a bilateral meeting followed by a trilateral meeting, bilateral Zelensky and Putin, but he doesn't follow through on it. He makes promises, but he doesn't keep them. And I think we're at a point now where we've got to recognize that we've እንታይ እዮም ዝብሉ ዘለዉ ቭላድሚር ፑቲን ዶናልድ ትራምፕ ይኹን ነቶም ልኡኻት ናይ ዶናልድ ትራምፕ ክረኽቦም ከሎ ኩሉ ግዜ ፅቡቕ ነገር ተስፋ ዝህብ ምሳቶም ዲል ክገብር ምስ ክልቲኦም ክልተኣዊ ዝምድና ንክገብሩ ካብኡ ሓሊፎም እውን ነቲ ኩናት ጠጠው ንምባል ወይ እውን ስሉሳዊ ኪዳን ዘለንስኪ ፑቲን ከምኡ ድማ ዶናልድ ትራምፕ ክራኸብሉ ዝኽእሉ ብዙሕ ተስፋታት ናይ ቁጠባዊ ሽርክነት ነቲ ኩናት ጠጠው ንምባል ዝተፈላለየ መብፃዕታት እዩ ዝኣቱ ኣብ ባይታ ክንሪኦ ከለና ግን ፑቲን ጠቕላላ ጠጠው ናይ ምባል ሕልሚ ከም ዘይብሉ ነዚ ኩናት እዚ ብቕልፅሙ ጥራይ ክውድኦ ከም ዝደሊ ዘሎ ኢና ንርኢ ዘለና ዶናልድ ትራምፕ ድማ ብትክክል ንፑቲን ከምብቦ ኣይከኣለን ኣሎ ዝብል ዘረባ ኢና ንሰምዕ ዘለና ኣብ ባይታ ዘሎ እቲ ኩናት ንኡሳዊ ለውጢ ዝገብር ዘሎ ብሓፈሻ ግን እቲ ንሪኦ ዘለና ከቢድ ኩናት ይካየድ ከም ዘሎን ዩክሬን ድማ ኣብ መመሊሳ እናኸሰረት ትኸይድ ከም ዘላን እና ወደቐት ትኸይድ ከም ዘላን ኤሮጳን ኣሜሪካን ድማ ኤሮጳ ኣብ ዝቐረባ እዋናት ሓድሽ ሰራዊት ናብ ዩክሬን ይእትዮም ኮንዶኾን ነቲ ናይ ዩክሬን ሓይሊ ሓድሽ ናይ ኔቶ ድዩ ወይ እውን ናይ ካልእ ሴኪሪቲ ጋራንቲ ብዝብል መንገዲ ኣብኣ ኣትዮም ነቲ ኩነታት ጠጠው ከብልዎ ይኽእሉ ኮኑ ነዚ ዝምልከት እውን ክዛረቡን ክምድሩን ቀኒዮም ኣለዉ ክሳብ መራሕቲ ናይ ፈረንሳይ ይኹን ናይ ጀርመን ኣብ ፓሪስ ተረኺቦም ብዙሕ ዘረባን ብዙሕ ሓጎስ ጎፅን ርኢና ኢና ግን ብግምጣሉ እቲ ዝረአ ዘሎ ባይታ ፑቲን ሞር ደገፍ ከም ዘለዎ ምስ ሰሜን ኮርያ ብዙሕ ርክብ ከም ዝገበረን ሓድሽ ሰራዊት ክረክብ ከም ዝኽእልን ምስ ቻይና ዝገበሮ ስምምዓት ናይ ቁጠባ ይኹን ናይ ወታደራዊ ዓቕሚ ራሽያ ድማ ቻይና ድማ ምስ ራሽያ ክንዲ ምንታይ ዕንቆት ዘለዎ ሽርክነት ከም ዘለዋ ደጋጊማ ስለ ዘነፀረት ካብዚ ጉዳይ እዚ ናበይ ክኸዱ ይኽእሉ ኣይተረድኦምን ኣሎ ሓንቲ ብዚኣ ብዛዕባ እቲ ዝቕፅል ዘሎ ኩነታት ክሓቶ እዩ ናበይ ገፅና ኢና ንኸይድ ቅድሚኡ ግን እቶም መንጎ ኣብ ህውተታን ህልወሳን ኣትዮም ዘለዎ ኤሮጳ ስምዕዎም New global order is in the making. It will not be shaped without Europe, but it will be shaped by what Europe is willing to do. Whether we are willing to recognize the need for Europe to play a geopolitical role, and whether we are willing to build our geopolitical power to do this. For those who still doubt whether Europe should play, we have always done so when the need arose. And the same is true today. Russia has brought war back to Europe. Its pre-1991 Soviet sphere of influence. In the war, there are no dual-use goods. They're all used for military. እዚኣ ሰብ እዚኣ ለንቀነ ብዘረባ በብዙሕ ቃላታ ቫይራል ኮይና ቀንያ እቲ ሸልነት ናታን ሓደገኛ ኣቃውማ ናታ ኣተሓሳስባ ናታ ዘረባ ናታ ኣብ ሓደ ግዜ 3-4 ሃገራት ክትነቅፍ ዝኽኣለትን ንኤሮጳ ድማ ኣንጻር 3-4 ሃገራት ብዘየድሊ ምክንያት ኣብ ተፃብኦ ከም ዝኣቱ ትገብሮ ዘላ እያ መንግስቲ ናይ ቻይና እውን መልሲ ይብዋ ኣሎ እንታይ ማለት እዩ እዚ ኤሮጳ ምስ ፑቲን ምስ ራሽያ ንዋጋ ኣለና እናበለት ከላ ንዶናልድ ትራምፕ ከተሐጉስ ኢላ ዶናልድ ትራምፕ በዚ ናይ ቻይና ዝተገበረ ስለዘይተሓጎሰ ንዑ ክሕጉሱ ኢሎም ንቻይና ኣብ ዘየድልዮም ንቻይና ክፀርፉ ጀሚሮም ኣብ ካልኣይ ኩናት ዓለም ከምስ ቻይና እንታይ ክንምንታይ ምትሓሓዝ ኣለዎ እዩ ንሕና ኢና ንካልኣይ ኩናት ዓለም ዝያዳ ዝተጎዳእናሉን ዝተዋጋእናዮን ብዝብል ዘረባ ኣብ ልዕሊኡ ድማ ቻይና ራሽያ ንክሕይል ፑቲን ነዚ ኩናት ኣብ ዩክሬን ክቅፅል ትገብር ዘላ ቻይና እያ ብምባል ብምኽሳስ
نتي صنبل رايدي كونس نتي زمدنا مش چاينا كهنص دل زلو እቲ ኮሚሽን ናይ ኤውሮፓ ሕብረት ምስ ቻይና ጽቡቕ ዝምድና ክገብር ይደልሎ ምክንያቱ ዶናልድ ትራምፕ ብመንገዲ ታሪፍ ገይሩ ከመይ ገይሩ ሃሪሞም ኣሎ ይርኢ ኣሎ በዓል እዚያ ድማ መሊሶም ንራሽያ ብምፅራፍ ንኢራን ብምፅራፍ ንሰሜን ኮርያ ብምፅላፍ ንቻይና ብምፅራፍ ዳርጋ ምስ ኩሉ በቲ ድማ ዶናልድ ትራምፕ እውን ከምቲ ዝድለ ሓገዝ ከምቲ ዝድለ ምስኣቶም ሽርክነት ይገብር የለን ስለዚ ንኤውሮፓ መመሊሶም ይኣልይዎ ከም ዘለውን መመሊሶም ፀገም ይፈጥሩሉ ከም ዘለውን እዮም ዝንገር Democratic Alliance is seeking a fast track to a new world order. Looking at President Xi standing alongside the leaders of Russia, Iran, North Korea in Beijing today, these aren't just anti-Western optics. This is a direct challenge to the international system built on rules. And it's not... Without basic historical common sense and blatantly stoke rivalry and confrontation, it shows disrespect for the history of World War II and harms the EU's own interests. China ድማ ሸላወት ሓሳስባ ነዊሕ ሰረት ናይ ታሪክ ዘየንበቡ ካልኣይ ኩናት ዓለም ክሳዕ ክንደይ ቻይና ዋጋ ከም ዝኸፈለትሉን ክንምንታይ ህዝባ ከም ዝተቐተለን ኣቡ ነቲ ካልኣይ ኩናት ዓለም መወዳእታ ናይ ካልኣይ ኩናት ዓለም ብዙሕ ዋጋ ዝኸፈሉሉ ንቻይና ድማ ኣገዳሲ ምዕራፍ ስለ ዝኾነ ዝግበር ዝነበረ በዓል ነቲ ጀርመን ሂትለርን ናዝን ዘቆምዎ ንዑ ዝሰዓርሉ ምስ ናዚ ተሰሊፉ ዝነበረ ፋሽስት ናይ ጃፓን ድማ ዝተሰዓረሉ ስለ ዝኾነ ዓብ ታሪካዊ ትርጉም ዘለዎ ኤውሮፓ ድማ ኣብ ጎኒ ኣሜሪካ ኮይና ኣብ ጎኒ ቻይና ኮይና እንኳ ሓጎሰኩም ክትብል እምበር ይግባኣ ብኣንጻር ቻይና ትኸደሉን ትዛረበሉን መንገዲ ኣይነበራን ረብሓ እውን ብኸማይ ይውሕስን እዩ ብምባል ብኣሽሙር ገይሩ ፅቡቅ ገይሩ ዝምልሰላ ግን well right now the situation is very very tense ካብኡ ቀፂልና ድማ ካልእ ኣገዳሲ ኣንፋፍ ድማ ክንርኢ And now turning to South America, where friction between the United States and Venezuela is reaching new heights. On Thursday, the Pentagon said 2 armed Venezuelan F-16 fighter jets flew close to a U.S. Navy-guided missile destroyer in the southern Caribbean Sea. The Pentagon described the move as highly provocative and an attempt to disrupt Washington's ongoing counter-narcotics and counter-terrorism operations in the region. ከምዚ ንሪኦ ዘለና ኣብዚ ኸ እንታይ ኣጋጢመሎ ይብልለው ናይ ቬነዙዌላ F-16 ነፋሪት ማለት እዩ ኣብቲ ባሕሪ ናይ ኢንተርናሽናል ሲ ኣብ ከባቢ እቲ ሓይሊ ባሕሪ ናይ ኣሜሪካ ኣስኪሩ ዘሎ ኣብ ከባቢኦም ቀሪቡ ዘሎ ብጥቁ ከም ዝሓለፈትን ፔንታጎን ወይ እውን እቲ ሚኒስትሪ ምክልኻል ናይ ኣሜሪካ ድማ መጠንቀቕታ ሂቡ ከም ዘሎን ምክንያቱ እዚ ዝርእይዎ ዘለው ናብ ካልእ ኩነታት ክሰግር ከም ዝኽእልን ናብ ካልእ ኩነታት ክቕየር ከም ዝኽእልን መጠንቀቕታ ብምሃብ ሓሊፎሞ ከም ዘለው እዚ ድማ ኣብ መንጎ ኣሜሪካን ቬነዙዌላን ዝካየድ ዘሎ ወጥሪ መመሊሱ እናሓየለን መመሊሱ እናበርትዐን ይኸይድ ከም ዘሎን ኣብ መወዳእታ ድማ እዚ ንሪኦ ዘለና ኩነታት ከይዱ ናብ ሓደ ኣገዳሲ ናብ ሓደ ሓደገኛ ኩናት ክቕየር ከም ዝኽእልን ሓይሊ ባሕሪ ይኹን ምክልኻል ናይ ኣሜሪካ ነቲ ምንቅስቃሳት ናይ ቬነዙዌላ ብቐረባ ይከታተልዎ ከም ዘለውን ካብቲ ዘለዎ እንድሕር ቀፂሉ ድማ ስጉምቲ ክወስዱ ከም ዝኽእሉ ዘንፍት ዘረባ ይዛረቡ ኣለው ኣቐድም ኣቢሎም ነዛ ጃልባ ወይ ነዛ መርከብ ናይ ቬነዙዌላ ሓሽሽ ተሰኪማ ነይራ ብምባል ከም ዝሓረምዋን እቲ ቅልውላው ኣብ መንጎ ቬነዙዌላን ኣሜሪካን ዘሎ ድማ ካብ መዓልቲ ናብ መዓልቲ እናበኣሰን እናሓየለን ይኸይድ ከም ዘሎ ኢና ንርኢ ዘለና እዚ ድማ ሓደ ካብቲ ዘሎ ሲቹዌሽን መሊሱ ከበርትዖ ዝኽእልን ናብ ካልእ ኣንፈት ክወስዶ ዝኽእል ኢና ንርኢ ዘለና China's government has no elections for top leaders, and that is exactly why it works so well. And the reality is the China system is better than democracy. China doesn't have elected leaders at the top because leadership is too important to be a popularity contest. Instead, China chooses leaders through Confucian meritocracy, a 2,500-year-old time-tested and proven system. It's why China has dominated global GDP for 18 of the 20 last centuries. In China's system, you start as a village administrator, prove results for 5 years, get promoted to county level, prove results for 5 more years, then a provincial level, etc. Only after 20 to 30 years of measurable performance can you reach national leadership. No campaign. እንታይ ዝብል ዘሎ ክልተ ነጥብታት የልዕል ኣለዎ እዚአን ድማ ከም ኤርትራውያን እውን ዓብዪ ኣቓልቦ ክንበን ዘለና እዩ ንመፃኢ ኤርትራ ሜሪቶክራሲ ቨርሰስ ዴሞክራሲ ዝብል ዘሎ ሜሪቶክራሲ ማለት ብቅዓት ዘለዎ ናብ ስልጣን ምምፃእ ማለት እዩ ዲሞክራሲ ማለት ድማ ህዝቢ ዝመረፆ ናብ ስልጣን ምምፃእ ማለት እዩ እንታይ ትፍልልይ ኣብ ዲሞክራሲ ሓደ ውሩይ ሰብ ስነ ጥበበኛ ፍቱው ሰብ ኮሜድያን ገለመለ ሰብ ስለ ዝፈትዎ ሰብ ክመርፆ ይኽእል እዩ ወይ እውን ዓሌት ናቱ ብዙሓት ስለ ዝኾኑ ቋንቋ ናቱ ብዙሓት ስለ ዝዛረቦ ሃይማኖት ናቱ ብዙሓት ስለ ዝኽተልዎ ኣብ ስልጣን ንክመፅእ ዘሎ ተኽእሎ ዓብዩ ኣብ ሜሪቶክራሲ ግን
ብቅዓት ዘለዎ ብቅዓት ናቱ ድማ መዐቀኒ ብዘለዎ መንገዲ ጥራዩ ንላዕሊ ክመፅእ ዝኽእል እዩ ዝብል ዘሎ እቲ ንቻይና ኣብ ዝሓለፈ 2500 ዓመታት ናይ ቻይና 2500 ዓመት ዝገበረ ታሪክ እዩ ዘለዎም እዚ ኣካይዳ እዚ ንቻይና ኣብተን ዝሓለፋ ካብ 0 ዓመተ ምህረት ናይ ድሕሪ ልደተ ክርስቶስ ክሳብ ሕጂ ዝነበርና 20 ክፍለ ዘመን ንብሎ ዘለና 18 ክፍለ ዘመናት ቻይና ሱፐር ፓወር እያ ነይራ ኩሉ ግዜ ሓያል ነይራ ቻርት ምፅልኩም ነይረ ኣብ ክልተ ዛ 19 ክፍለ ዘመንን 20 ክፍለ ዘመንን ጥራዮም ቻይና ድሕሪ ተሪፎም ንሱ ድማ ብሰንኪት ኤውሮጳውያን ዘተኣታትውሎም ፀገም እዩ ብኻልእ ዘራርባ ኣብ ቻይና ፖለቲካዊ መራሒ ህዝቢ ይኮነን ዝመርፆ እንታይ ዳ ውፅኢቱ ተራዩ ድሕሪ 20-30 ዓመት ኣብ ናይ መንግስታዊ ስራሓት ብቁሸት ብዓዲ ጀሚሩ ኣብ ምምሕዳር ናይ ከባቢ ዓድታት ናይ ከተማታት ናይ ኣውራጃ ድዩ ናይ ዞባ ድዩ እናበለመፅዩ ድሕሪኡ 20 ዓመት 30 ዓመት ገይሩ ውፅኢት ዘምፀ እንድሕሪ ኮይኑ በቶም ዓበይቲ ኮሚቴ ናይቲ ሃገር ብኡ ተመሪፁ ኣብ ዝለዓለ ስልጣን ኮፍ ይብል ማለት እዩ እዚ ኸ እንታይ ዘርእየካ እዩ ዝብል ሓደ ሰብ ስለ ዝፈትዎ ጥራይ ኣብ ዲሞክራሲ ንላዕሊ ክመፅእ ይኽእል እዩ ዶናልድ ትራምፕ ህያው ኣብነት እዩ ገንዘብ ስለ ዘለዎ ጥራይ ኣብ ስልጣን ክመፅእ ይኽእል እዩ ምክንያቱ ሰብ ክፈትወካ ብገንዘብካ ከም ትፍተውን ክትገብር ትኽእል ኢኻ ቲቪታት ኩሉ ትገዞ ሚድያታት ኩሉ ትገዞ ኩሉ ሰብ ብዛዕባኻ ከም ዝዛረብ ትገብሮ ነቶም ኢንፍሉወንሰርስ ገንዘብ ክትቦም ትኽእል ወይ እውን ንሳቶም ንባዕሎም ረብሓ ስለ ዘለዎ ምሳኻ ድሌታትኩም ክገብረልኩም የልካ መብዛሕትታት ኢኻ ሎም ንዓኻ ከጣቕዑልካ ኩሉ እዮም ኣብ ስልጣን መፂኻ ድማ ነቲ ሃገር ከተመሓድር ትኽእል ኢኻ ብሜሪቶክራሲ ዝኾይኑ ግን ብቅዓት ዘለዎ ጥራዩ ንቅድሚት ክበፅእ ዝኽእል እቲ ብቅዓት ናቱ ድማ ብትክክል ክትዕቅኖ ትኽእል ተኮይንካ ጥራዩ እዚ ሕጂ ብክልተ ወገን ክትሪኦ ትኽእል ኢኻ ናይ ብሓቂ ካብኡ ናብኡ ብስምዒትን ዘረባ ክእለ ዘለውን ክእምን ዝኽእልን ፅቡቕን ገለመለን ጥራይ ዘይኮነ ኣብ ስልጣን ክመፅእ ብቅዓት ዘለዎ ክመፅእ እንተኮይኑ ንሃገር ክጠቕማ ይኽእል እዩ ትሕቶ ነቲ ብቅዓት ዘለዎ መን እዩ መዐቀኒ ዝገብረሉ ብኸመይ መዐቀኒ ኢኻ ተምፅኦ እቶም ንዑ ኣብ ቅድሚ ዘምፅኡ ዘሎ ብልሽውና እንተለዎም ከንታይ ትገብር ኣጋይን ቨሪ ትሪኪ ብሓፈሻ ግን ንሃገራት ዝያዳ ከዋፅአን ዝኽእል እዚ ናይ ቻይና ሲስተም ናቶም ሲስተም ን2500 ዓመት ዝተጠቀሙሉ ስለ ዝኾነ ንዓታቶም ፀገም ዝፈጥረሎም ኣይኮነ እናበለ ዝዛረብ ዘሎ ናይ ብሓቂ እቲ ኣገዳሲ ነገር ድማ እዚ ነገር እዚ ኣስተውዒልካ ክትሪኦ ክትክእል ኣለካ ኣብ 4 ዓመት መራሒ ስለ ዝመረፅካ ፅቡቕ ነገር ነቲ ዓዲ ይመፃ ማለት ኣይኮነን ደፍኒትሊ ኖት ኣፍሪካ ኣብ 4 ዓመት ዝመርፁ ብዙሓት እዮም ዘለዋ እንታይ ዳ ነቲ ሃገር ከርብሕ ዝኽእል መራሒ ንነዊሕ ኣንቂዱ ናይ ነዊሕ ዓመታት ስትራቴጂ ገይሩ ናይ 10 ዓመት ናይ 20 ዓመት ናይ 30 ዓመት ንቅድሚት ሓሲቡ ክኸይድ ዝኽእል እንድሕር ኮይኑ ሃገር ክትረብዕ ትኽእል እያ ኣብ በዓል ቻይና ንሪኦ ዘለና ድማ ንዑ ድመስል እቲ ከም በዓል ፑቲን ከም በዓል ሺ ዝኣመሰሉ መራሕቲ መን ይትክኦም እቲ ዝዓበየ ፀገም መተካእታ ናቶም ብኸመይ ትገብር መኣስ እዮም ክትክኡ ዝኽእሉ ኣብ ከመይ ደረጃ ምስ ኮኑ ኸ መተካእታ ክርከበሎም ይኽእል ኣብይቲ ፀገም እቲ ትራንዚሽን እዩ ፀገም ኣብዞም ፓወርፉል ሊደርስ ወይ እውን ዓበይቲ መራሕቲ ዲሞክራሲያዊ መንገዲ እውን ትኽክል ዘይኮነ ፍኮርስ ራሽያ ምርጫ ትገብር እያ ኢልና ግን ንፑቲን ብኸመይ መንገዲ ኢኻ ክትክኦ ትኽእል ምርጫ ጌርካ ብህዝቢ ዲኻ ክትገብሮ ትኽእል ነቲ ፑቲን ኣኺድዎ ዘሎ ከነሓዋሩ እንታይ ትገብሮ ናይ ቻይና ኮ ፀገም ዘለዎ ይመስለኒ ምክንያቱ ሲስተም ኣለዎ ቻይና እዚ መራሒ መፅኡ ይብሉ ዘሎ ሲስተም ኣለዎ ዝተፈላለዩ ዓይነት ናይቲ ሲሲፒ ዝበሃል ፓርቲ ካብ ባሻሓ ዝቁፀሩ ናቱ ናይቲ ፓርቲ ሜምበርስ ኣለዉ ንሳቶም ዘዋፅኦም ኣብ ትሕቲኡ ዘለው ድሮ ናብ ክሳብ ፕሬዚደንት ሽሲ 3-4 ግዜ ቀይሮም ኣለዉ ስለዚ ኣገባብ ኣለዎም እዩ ኣብ በዓል ራሽያ ግን ከም ፑቲን ዝኣመሰለ ብኸመይ ክትቅይሮ ትኽእል ዳስ ገነ ቢ ኣናዘር ስቶሪ ዝኾነ ሕጂ ነዊሕ ኢላ ኣላ ንክንፈልጣ ስለ ዘለኹ እየ ሓንቲ በዚያ ሂበ ናብቲ ናይ ኣፍሪካ ክሰግር So much fundamentally positive news, and it's just been buried sort of in the background. We've caused ourselves to ignore it. There's the strategic Bitcoin reserve. There's the SEC pulling back on essentially every law. ቶም ኣብ ክሪፕቶ ኢንቨስት ገብሩ ዘለኹም there is so much bullish news ይብለኩም ኣሎ ብዙሕ ነገር የጋጥም ኣሎ ብዙሕ ነገር ይንቀሳቐስ ኣሎ ነቲ ዕድል ተጠቐሙሉ ንላዕሊ ክኸይድ ዘኽእለሉ ተኽእሎ ዓብዩ ተጠቐሙሉ ይብልኩም ኣለዉ መዓልታዊ ሓፂር ግዜ ነቲ ዘለዎ ዕዳጋ ኩነታት ክበኩም ይኽእል እየ ብዙሓት ምሳይ ተምሃርኩም ስለ ዘለኹም ኣብዴትካ ስለ ዘድልየኩም እየ ዝገብሮ ዘለኹ ሕጂ ናብ ኣፍሪካ ክሰግር እየ ምክንያቱ ንዊሕ በዚ ከይደ ስለ ዘለኹ ናብ ለት ስታርት መጀመርያ ብቁጠባ ናይ ኣፍሪካ ንጀምር ሓንቲ ብቁጠባ ዝረኸብኩ ኣብዚያ African countries are experiencing severe debt troubles, with several governments having to sacrifice social spending to pay back creditors. Take Ghana, for example. At the start of the 2010s, the government was spending more of its budget on health and education, seen here in the light and dark blue lines. But after the government borrowed money on the markets, the interest payment burden began to grow. That's the red line gradually rising, falling, and then spiking. Now, the largest share of Africa's debt, that's almost half of it, is owed to Western private creditors who tend to charge African countries higher interest rates. On the chart, you see, with the light blue bars, that Africa and the European Union have the same level of debt as a share of GDP. The stark difference is with the dark blue columns, where you see African countries.
ከም ንሪኦ ዘለና እንታይ ኢና ንርኢ ዘለና ኣፍሪካ ኣብዚ እዋን እዚ ሓደ ካብቲ ሃገራት ኣፍሪካ ቁጠባናተን ዝለዓለ ሽግሪ ፈጢሩሉ ዘሎ ዕዳ ደረጃ ዕዳናተን ኣመና ከቢዱ ከም ዘሎን እቶም መንግስታት ድማ ምስቲ ኢንትረስት ሬት ንላዕሊ ደይብዎ ዘሎ ነቲ ዴት ናቶም ወለድ ናይቲ ዕዳ ዝነበሮም ጥራይ ንክኸፍሉ ኣመና ይሽገሩ ከም ዘለውን መብዛሕትኦም መንግስታት ድማ ኣብ ሰንኮፍ በፂሖም ከም ዘለው እዩ ዝንገር ኢትዮጵያ ትማሊ ናይ IMF ከምኡ ድማ እቲ ናይ G20 ዝበሃል ፕላትፎርም ብዝፈጠሮ መንገዲ ዴት ሪሊፍ ወይ እውን ካብቲ ዝነበረ ፀቕጢ ሓገዝ ተገይሩላ ቁርብ ኣሻላሻል ተገይሩላ ዕረፍቲ ተዋሂቦ ከም ዘሎ እምበር ዲፎልት ኮይና ዝነበረት እያ ከምኡ ዳ መሰለ ጋና ኬንያ ንባዕሉ ካልኦት መብዛሕትአን ሃገራት ኣፍሪካ በዚ መሕንቆ ናይ ዕዳ ኣብ ዓቢ ሽግር ከም ዘለዋ ኢና ንርኢ ዘለና ስለዚ እቲ ዴት ሰርቪስ ዝብልዎ ዘሎ ወለድ ናይቲ ዕዳ ካብቲ ኩሉ ዝገብርዎ ዘሎ ናይ ጥዕና ዝገብርዎ ዘለዎ ድዩ ንኣብነት ናይ ጋና ኣብነት ይቦም እዮም ነቲ ጥዕና ዝገብሮ ዘሎ ወፃኢታት ይኹን ነቲ ጥዕና ንትምህርቲ ንጥዕና ዝገብርዎ ዘለውን ካብኡ ንላዕሊ ዝበዝሐ ገንዘብ ናብቲ ወለድ ናይቲ ዕዳኦም እዩ ዝኸይድ ዘሎ እዚ ድማ ነቶም መንግስታት ንህዝቦም ከም ዘየገልግሉ ይገብሮም ፓብሊክ ዴት as a share of GDP ንኣብነት ኣብ ኣፍሪካ ዕዳ ምስቲ ቁጠባ ክወዳድር ከሎ እቲ ሰማያዊ ንሪኦ ዘለና ኢና መን እዩ ከቲ ዕዳ ሂብዎም ዘሎ እንድሕር ኢልና 66% ፓብሊክ ዴት ኢንትረስት ፔይመንትስ as a share of እዩ ኣለቂሕዎም ዘሎ እቲ ዝዓበየ ስለዚ ከም ንሪኦ ዘለና ብዓብዩ ናይ ወፃኢ ዕዳ ከም ዝኾነ ተን ሃገራት ዘለወን ኤሮጳ ድማ ብዝተፈላለየ መንገዲ ብዝተፈላለየ ኣገባብ ዕዳ ሒዞምሎም ከም ዘለውን ኣፍሪካ እተን ሃገራት ኣፍሪካ ድማ ከም ትሪእዎን ዘለኹም ነዚ ንምኽፋል ብዙሕ ሽግሪ የጋጥመን ከም ዘሎ ምስቲ ዘሎ ቅልውላው ናይ ቁጠባ ድማ ናብ ዝገደደ ኣንፈትየን ዝኸዳ ዘለዋ ተመሳሳሊ ብዛዕባ ቁጠባ ኣብ ናይ ኢትዮጵያ እውን ብዙሕ ዘረባታት ወፂኡ ሎ ንዕውን ክንሪኦ ክንፍትን ኢና ብዙሓት ሃገራት ከም ትሪእዎም ዘለኹም ሰላማዊ ሰልፊ ፅርግያታት ናወፁ ነቲ ሲስተም ኣብ ጋና ይኹን ናይጀርያ ይኹን ኣብ ኬንያ ይኹን ኣብ ኢትዮጵያ ድማ ኣብ ሰንኮፍ ተበፂሑ ከም ዘሎ ዝንገር ኣርእስቲ እዚ ስለዚ ብኩሉ መንገዲ ንሪኦ ዘለና the situation is becoming tense እና ወጥሪ እናገበረ ዝኸይድ ዘሎ ምዃኑ እዩ ዝንገር ዘሎ and at the end of the day ሓደ መዓልቲ ክፍንጀር ዝኽእል ኩነታት እዩ ናይ ቁጠባ ፀገም ክንብል ፀኒሕና ካብኡ ልውጥ ኢልና እንተሪና ድማ ብዓብዩ ሓደ ፖለቲካዊ ፀቕጢ ኣብ ቀርኒ ኣፍሪካ ዘለውን The spark for World War III. I told you that the spark for World War III could ignite in a country smaller than New Jersey, a tiny desert strip where American, Chinese, French, Japanese, and Italian troops stare each other down. Laser beams blind pilots, and spies play chess in real life. Welcome to Djibouti, the world's most armed backyard. Djibouti is more than a dot on the map. It's a loaded gun pointed at global trade routes, where one wrong move could trigger chaos across Africa, the Middle East, and beyond. Strap in, because this isn't እንታይ እዮም ዝብሉ ዘለዉ ሓደ ካብቲ ኣብዚ ናይ ዓለምና ዝግበር ዘሎ ወጥሪ ወይ እውን ውድድር ናይ ዘን ሓያላት ሓደ መዓልቲ ክፍንጀረሉ ዝኽእል ኣብ ከባቢ ቀርኒ ኣፍሪካ ኣብ ቀርኒ ኣፍሪካ ኣብ ጅቡቲ ክኸውን ከም ዝኽእል መጠን ኣሜሪካን ቻይና እናሓድሕደን ዝጠማመታሉ ዘለዋ ካልኦት ሓይልታትን እቲ ምትፍና እናዓበየ እንድሕር ከይዱ ሓደ ካብቲ ዓበይ ሓደጋ ከጋጥመሉ ዝኽእል ቦታ ጅቡቲ እዩ ጅቡቲ ድማ ከምኡ ዝገብሮ ዘሎ ኣብ ጅቡቲ ብዙሓት ሓይልታት ኣስኪሮም ኣለዉ ጥራይ ዘይኮነ እቶም ኣብኡ ኣስኪሮም ዘለዉ ኣብ መንጎም ዘሎ ወጥሪ ኣብ መንጎም ዘሎ ምስሓሓብ ኣብ መንጎም ዘሎ ውድድር እናበርትዐ እናረሰነን ኣብ ዝኸደሉ ዘሎ ሓደ መዓልቲ ኣብ መንጎ እዞም ሓይልታት እዚኣቶም ባእሲ ከጋጥም ከም ዝኽእልን እቲ ባእሲቲ ድማ ነቲ ዞባቲ ነታ ሃገር ድማ ብዓብዩ ሓደ ካብቲ ከበኣሶም ዝኽእል ዝበሃል ኣብ ናሓትሕዶም ንነዊሕ እዋን ይበኣሱ እዮም ተማው ዘለዉ ኣሜሪካ ምስ ናይ ኣሜሪካ ሓይልታት ምስ ናይ ቻይና ሓይልታት ይሰሓቡ ኣብ ቤት ፍርዲ ናይ ጅቡቲ ይዳነዩ እዮም ከምኡ የጋጥም እዩ ኣብ ካልእ እውን ሪፖርት ገይረ ነይረ እቲ ዝዓበየ ግን ከም ትሪእዎ ዘለኹም እቲ ባቤል መንደብ ስትሬት ዝብልዎ ዘሎ ወይ እውን እቲ መፃብቦ ባቤል መንደብ እንድሕር ሪኢኹሞ እቲ ነገር እናረሰነ እንድሕር ከይዱ መን ክቋፀሮ ነዚ ቦታ እዚ ስለዚ እቲ ባእሲ ብእውን ክጅምር ከም ዝኽእል ምክንያቱ ሓደ ካብቲ ክልቲኦም ወገናት ኣብቲ ቦታ እቲ መፂኦም ስለ ዘለዉ ሓደ ካብቲ ከበኣስ ዝኽእል ነጥቢ ንሱ ክኸውን ከም ዝኽእል እዮም ዝዛረቡ ካብኡ ንላዕሊ ግን እናሕትትካ መጠን እናተሰላለኻ እናተፋጠጥካ እንድሕር ከይድካ ኣብ ንእሽተይ ሃገር ከም ጅቡቲ እንተሓስኪርካ ኣለኻ ማንም ሃገር ድማ ነዚ ቦታ ዝክገድፎ ኣይኮነን ወላ ኣሜሪካ ናብ ሶማሊላንድ ናብ በርበራ ክትከይድ እያ ገለ እንተበልና ነዚ ቦታ ናይ ጅቡቲ ገዲፋቶ ክትከይድ እያ ማለት ፍፁም ካብ ጅቡቲ ምናልባት ናብ ዓሰብ ኢኻ ክትከይድ ትኽእል ወይ እውን ናብ የመን ገፅካ ኢኻ ክትከይድ ትኽእል እምበር ናይ ጅቡቲ ቦታ ገዲፍካ ንዑ ገዲፍካ ኣብ በርበራ ወይ እውን ኣብ ካልእ ንሱዳን ድዩ ገለ ከይድካ ከዋፅኣካ ይክእልኒ ቢኮዝ እቲ ስትራቴጂካዊ ኣቀማምጣ ናይቲ ቀይሕ ባሕሪ ፅቡቅ ጌርካ እንተሪኢኻዮ ኣብዚ ቦታ እዚ ናይ ግድን
ቦታ ክልወካ ኣብ ዝግድን ክልዎ ሓይልታት ክደልዮም እዚ ድማ እንታይ ዝፈጥር ዘሎ ቾኪንግ ፖይንት ይብልዎ ንጸላኢኻ ክትሓንቀሉ ትኽእል ቦታ ስለ ዝኾነ ኩናት ድማ መብዛሕትኡ ግዜ ንጸላኢኻ ኣበይ ትቕርቅሮ ኣበይ ትሓንቆ ኣበይ ትሃርሞ ስለ ዝኾነ ኣገይን ዙም ኮይኑ ክንሪኦ ከለና ኣብቲ ዝፀበበ ክፋል ናይቲ ናይ ባቤል መንደብ መጻወ ባቤል መንደብ 28 ኪሎ ሜትር እዩ ዝኸውን እቲ ባሕሪ ማለት እዩ ስለዚ 28 ኪሎ ሜትር ኣዝዩ ፀቢብ ቦታ እዩ that's why ብፍላይ እቲ ምስ የመን ሓይሊ ዘለዎ ሑቲ ይኹን ወላ እውን ኢራን ይፅባሕ ንጎ ምስ የመን በዓል ቻይና ድዮም ካኣቱ ራሽያ ድዮም ካኣቱ ኣብኡ እዚ ቦታ እዚ ብንየው ወገን እውን ካልኦት ሓይልታት ክመፅዎ ስለ ዝኽእሉ ሓደ ካብቲ ብዙሕ ከሰሓሓብ ዝኽእል ብዙሕ ፖለቲካዊ ፀቕጢ ክፈጥር ዝኽእል ቦታ እንተሎ እዚ ቦታ እዚ በገምጣሉ ልዕሊ ኢልካ እንተሪኻዮ እቲ ወደብናትና እቲ ዓሰብ ከምኡውን እቲ ጂኦግራፊካዊ ኣቀማምጣ ናይ ኤርትራ ተሪኻዮ እውን ኣመና ስትራቴጂካዊ ኣገዳስነት ዘለዎ እዩ ስለዚ ኤርትራ ተደላይነት ናታ ሰሓብነት ናታ መጠን እቲ ውድድር ኣብ መንጎ እዞም ሓይልታት እናቐፀለ ዝኸደ ብኡ መጠን ድማ ኤርትራ ተደላይነታ ናዕበየ ዝኸይድ it's a matter of time ናይ ግዜ ሕቶ እዩ መዓስ እዩ እዚ ጉዳይ እዚ ናብ ሓደ ተኣፋፊ ክኸይድ ዝኽእል ወይ እውን ኤርትራ ነዚ ዘለዋ ጂኦግራፊካዊ ኣቀማምጣ በዓል ጅቡቲ ዘይተኣደነ ረብሓ ዝገብራሉ ዘለዋ እቲ ረብሓቲ ድማ ሓደ ብዓብዩ ካብ ምንታይ ዝበገስ እዩ ኤርትራ ዝኾነ ነገር ስለ ትገብር ዘየላ እዩ ኤርትራ ከምኡ ዓይነት ተራኽፃ ተጀሚራ እቲ ኣብ ጅቡቲ ዘሎ ፅልዋ እውን ክቕየር ከም ዝኽእል ምፍላጥ የድሊ ድሮ ሶማሌላንድ ትገብሮ ዘላ ኣካይዳ እንታይ ፈጢሩ ኣሎ ንጅቡቲ ነቲ ኣብኡ ዝነበረ ኮንሰንትሬሽን ወይ እውን ምትእኽኻብ ናይ ሓይልታት ክቐያይሮ ጀሚሩ ስለ ዘሎ እቲ ካልእ ክቕይሮ ዝኽእል ባእታ ድማ ናይ ኤርትራ ወደብ ዓሰብ ይኹን ከምኡውን እቲ ዱሜራ ዝበሃል ዘሎ እቲ ዶባት ናይ ኤርትራ ኩሉ ኣብ ግምት ኢኻ ኤርትራ ዓብ ተራ ክፅራት ትኽእል እያ እዚ ድማ ምስ ግዜ ክቕየር ዝኽእል ኩነታት ምዃኑ ነቲ ከባቢና ድማ ብኣሉታ ክፀልዎ ዝኽእል ከምኡ ድማ ተደላይነት ናቱን ስትራቴጂካዊ ኣገዳስነት ናቱ ልዑል ከም ዝኾነ ንምሕባር ዝተገበረት ትሕዝቶ እያ ሓደ በሉለይ እዚ በቲ ሓደ ወገን ክኸውን ከሎ ብግምጣሉ ድማ ልክዕ ከምቲ ቀይ ባሕር ዘሰሓሕብ ዘሎ ካልእ ገፅ ናቱ ድማ ብወገን እቲ ኣባይ ግድብ ዝበሃል ዘሎ እዩ to a major confrontation in Africa. It is over the continent's largest dam, set to be inaugurated next Tuesday. But ahead of the inauguration, the dispute over the impact of the dam has intensified. On the 9th of September, Ethiopia will officially inaugurate the Grand Ethiopian Renaissance Dam, or the GERD, built on the Nile River. However, downstream nations, Egypt and Sudan, between the Egyptian and Sudanese foreign ministries in Cairo on Wednesday. ጅንታይና ንርኢ ዘለና ኣብዚ እቲ ኣብ መንጎ ግብፅን ሱዳንን ዝካየድ ዘሎ ዝምድና ብሕፅር ዝበለ ንኣብይ ኣሕመድን እቲ ናይ ዲጋ ንምፅምባል ዝገብሮ ዘሎ ጠራራ ንዑ ዲፕሎማስያዊ ፀቕጢ ንምፍጣር ዝግበር ዘሎ ኣካይዳ ረስና ወስኺ ይኸይድ ከም ዘለዎን ኣብይ ኣሕመድ ድማ ነዚ ቀዳማይ ግድል ወይ እውን ነዚ ብግብፅን ሱዳንን ዝግበር ዘሎ ነዊሕ ዓመታት ዝቐፀለ ግድል ምሉእ መፍትሒ ከይገበረ ዘሊሉ ናብ ቀይ ባሕር ገፁ ይኸይድ ኣሎ እቲ ሕቶ ድማ ግብፂ ነዚ ኩነታት እዚ ብቐረባ ትከታተሎ ከም ዘላን ንኢትዮጵያ ይኹን ንዓቢ ፀቕጢ ክፈጥረሉ ይኽእል እዩ ዝበልዎ ስጉምትታት ድማ ብኩሉ መንገዲ ይወስዱ ከም ዘለዉ እዩ ዝንገር ኣብ መወዳእታ ግብፂ እትገብሮ ትኽእል ነገር እንታይ እዩ ክኸውን ዝኽእል ክሳብ ሕጂ ክገብርዎ ምኻል ወላ ሓንቲ ክገብሩ ይክእሉን እዮም እንታይ ኢና ንርኢ ዘለና ኣብ ጉዳይ ናይቲ ሕዳሴ ግድብ ዝበሃል ዘሎ ወይ እውን ኣብ ጉዳይ ናይ ኒል ግብፂ ክሳብ ሕጂ መዕለቢ ወይ እውን መፍትሒ ክትረክብ ኣይከኣለትን ኣላ ሰው እንታይ ማለት እዩ እዚ መዕለቢ ወይ መፍትሒ ረኸበትሉ ናይዚ ጉዳይ እዚ ማለት እዩ ኣብ መወዳእታ እንድሕሪ ኣብይ ኣሕመድ በዓል ኣዴኹም ትፈልጡ ኢልዎም ግብፂ እንታይ እዮም ክገብሩ ዝኽእሉ ወል እቲ ክገብርዎ ዝኽእሉ ወታደራዊ ምንቅስቃሳት እዩ ምስ ኢትዮጵያ ውግእ ክጅምሩ እዮም ክንብል ኣይንኽእል ኢና ግን ንስርዓት ናይ ኣቢ ቅልውላው ከም ዝኣቱ ክገብሩ ክኽእሉ ኣሎ it's just say ካብኡ መፂኻ ኣርበጂ ተዋጊእካ ክትገብሮ ትኽእል ንኢትዮጵያ ግብፂ ፅቡቅ ገይሮም እዮም ዝፈልጡ ስለምንታይ ይፈልጡ ብለኩም ኣለዉ ግብፂ ናብ ኣቢ ገፆም ኩናት ክጅምሩ ተጀሚሮም ወይ እውን ዝኾነ ተበግሶ እንተገይሮም ዝረአ ህዝቢ ኢትዮጵያ ኣብ ጎኒ ኣቢ ከም ዝኾኑ ይፈልጡ እዮም ምክንያቱ ታሪካዊ ፀላኢትና ግብፂ ተባሂላ ዝተመልመለ ህዝቢ ስለ ዝኾነ ናይ ግብፂ ወታደራዊ ምንቅስቃስ ዓቢ ወታደራዊ ምንቅስቃስ ናብ ኢትዮጵያ ገፁ ንኣቢ መሊሱ መሐየሊ እዩ እንታይ ክገብሩሎም እሶም ብሰላሕታ ኖርማል ፍኹስ ዝበለ መንገዲ ንኢትዮጵያ ቀጥታዊ ኩናት ክገብሩላ ከምዘይደልዩ ግን ነቲ ናይ ኣቢ ስርዓት ፀቕጢ ክፈጥረሉ ዝኽእል ተበግሶታት እሱ ድማ ናብ ሶማልያ ሰራዊትካ ምእታው
بالسودان زقبر زلو منقدي سلازي نا البرهان نمنقسنا البرهان صبوق يركا محاس مزي إرترا زمدنا مقبار مزجوبت زمدنا مقبار تايمالتي زي ناب أبي بزدلي وقعر بخول يم ناب بقم بخميم كداخم وزخول بتوشت أوس أجمعتنا زلو ناي كتابات أجمع ساقط ناي كتابات ناي كلام شالو قبل اللي يدما نتاوشت زلو ناي فانو مكس قاسالو ناي تجراي مكس قاسالو ناي سومال بسوماليا مسؤول سلامتاي أكل السوماي ناي أوغادين مكس قاسل زلو لازم سو رياكتيفيت تجبرو نتحيل تحجز شنو يالو نعود تحجز أبزي بين شانغول زبهال مكس قاسالو أبغامبيل لالو نخلهم نزيهم فيدنا جبركا نتكونتات نابرتع كم زخيت تقبر so the game is ني أبي كنترول نا إثيوبيا زلوا تقبلنا زلوا حيلي نكرمس أنت كتقبر لك كل زكال كتقبر لك نزيا نجر زيا أبي أحمد نعم بباي خيس زلوا أنت كتقبري زلوا تغلاتيفو ني نتز بإثيوبيا أبغون خونولو زغل سقوم تقبر خلاله معناته اتفانو نحيل تغيدو شنن نحيل تغيدو تنايت جراي نحيل تغيدو كي تكسون كي تواجهون كلا سلازغل تعالى كوينات كده لك خلاله زي ودي ايه هجي تايبلالسو نزيناي حداسي قد ودي ايه نيكست ستيب ناتنا ناب ኤርትራ ገጽና ክንከይዲና ንኤርትራን ቀይ ባሕርን ከነምፂና ዝብል ኣጀንዳናቱ ፕሮፓጋንዳናቱ ብዝለዓለ ደረጃ ዝኸይደሉ ዘሎ ኩነታት ንርኢ ኣለና እዚ ድማ ኣብይ ኣሕመድ ዘለዎ ዕጫን ዘለዎ ምርጫታትን እናፀበባ ኣብ ዝኸደሉ ዘሎ ሬክለስ ሓደገኛ ዝኾነ ተበግሶ ክገብር ከም ዝኽእልን ሓደገኛ ሽግር ክፈጥረሉ ከም ዝኽእልን ኢና ንርኢ ዘለና ስለዚ again እቲ ቴንሽን ኣብ መንጎ ግብፅን ኢትዮጵያን ዘሎ ሱዳን እውን ሶማል እውን እንትኾነ ኩሎም ኣብ ጎኒ ሓንቲ ስእሊ ነይራ ሓንቲ ፅብቕቲ መርኣይት ነዚ ክትከውን ትኽእል I'm going to give you እዚኣ ስእሊ እዚኣ ፅንሒልና ክምለሳ ኢና ስለምንታይ ነዚኣ ነምፃ ኣለና ምክንያቱ ኣብይ ኣሕመድ ሓደ ኣገዳሲ ውሳነ ወሲኑሎ ዝብል ሓበሬታ ስለ ዘሎ ንወሰናይ መኸተ ክዳለው يحمد حيلتاتو نوسناي مخته كدالو عزيزم اتمرحي مسخلهم لعلوت عززت حيلتات صتا اتهاجر معلتات نازته كم زغني تقريصم ايتيوبيا زنصلالوا زلو حدغاتات بتبعات نممكات تدالو كبل اتقدما مستر غليصلم معبال ايتيوبيا نخعوت سلامن صتان زخل كنتات طرح زيكونس قند اتاوت كم زخن زغلصت مغلصيم زين مخبار حزبي اب بحالن كبرن تمسريتو كابزو غنم تغبارات بتوساخيم غدا اكلات صتاون زيتكاي كبل غليصلم كم شرحي ومدنا غصرن كتمان كونتروباند غازينا زي حغاو زور سباتن ገንዘብን ዝበሉ ገበናት በመከልኻል መቆጻርን ሰላም ህዝቢን ምኽባር ከም ዝግባእ ገሊጾሎም መንቀሳቐስ ሰባትን ሸቐጣትን ብልጽግና ወሰንቲዮም ዝበለ እቲ መራሒም ብምዃን ድማ ኣብ ዝተፈላለዩ ቦታታት ዝግበሩ ዘረፋታት ዕገታታትን መሓለኻታትን ብዝተጸንዐ መንገዲ መቆጻር የድል ክብል ገሊጾሎም ሓይሊ ጸጥታ ህዝቢ በብብርኩ ብምትሕባር ናይዞም ኣካላት እኩይ ተግባራት ምግታም ኢልውና ብሕጊ ምቕራብ ይግብኦም ክብል እዩ ኣዚዙ ዘሎም ዓበይቲ መሰረተ ልምዓታት ናይ ማዕድን ቦታታት ኢንዱስትሪታት መንበሪ ከባቢታት ህዝቢ ዘገልገለሎም ድሕነት ንምሕላው ኣገልግሎት ብዘይ ማሓለኻ ክፍጹም ብምግባር ምትሕባር ኣካላት ጸጥታን ማሕበረሰብ ተኸባብን ኣዝዩ ወሳኒ እዩ ዝበለ ተቀዳሚ ሚኒስትር ህዝቢ ኣብ ኢዱ ዘሎ ሰላም ናይ ምሕላው ድልየት ድልውነትን ዓቕምን በብግዚኡ እናዓበየ ብምጽም ተገምጊመሎ ኢሎም ባህላውን መንፈሳውን ክብርታቶም ተጠቂሞም ዕጡቃት ኣካላት ናብ ሰላማዊ መንገዲ ንኽመጹ ይግበር ከም ዘሎ ዝገለጸ ተቀዳሚ ሚኒስትር ምስ ሓይልታት ጸጥታ ብምትሕባር ሰላም ከባቢታት ምሕላው ይስራሕ ኣሎ ኢሎም ብተወሳኺ ብሓይልታት ጸጥታ ዝካየድ ዘሎ ሸርሕታት ሓበሬታትን ሎጂስቲካውን ድጋፍ يهب كم زلن زي ما عقم حزبي زيادة بسلطنة من ترخار زلا جيوبوليتيكاوي زختمنا إثيوبيا أب زختملن كمان عنا تمعررية أب زمت على زل واني زبالت قدم منيسر تكالات تعالى على ونت هاجر ناس النت دوب سلام دحنة نجعزو بالسجن عن مخبار أب زخلوا عقمن قوامن كم زلوا ترجع كيسيلهم كان دي لأخوت كم زين ريزلنا زي زربازي ولا كاني وشتاوي كنتاتنا إثيوبيا ንምርግጋጽ ዝተገበረ እዩ እንተተባሃለ ቦገን ኤርትራውያን ከምኡውን ብኻልኦት ተዓዘብቲ ንኩናት መዳለዊ ዝጥቀመሉ ዘሎ ታክቲክ ምዃኑን ካብ ሓሊፉ እዚ ሰብ እዚ ስምዖን ሓጎስ ተወርዋሪ እንታይ ኢሉ ጽሒፉ ነይሩ ኣብ ኤክስ after months of blunt rhetoric and openly threatening neighbors with yet another devastating war ኣቢ ድሕሪ ነዊሕ ብድሕሪ መጋረጃ ወይ እውን ጎቦ ክኸይድ ድሕሪ ምጽናሕ ሕጅውን እንተኾነ ነቲ ዞባ ብሓድሽ ሕማቕን ዕናውን ኩናት ንምውላዕ ይጓየ ከም ዘሎን ፕራይም ሚኒስተር ኣቢይ ወይ ከዓ ፒኤም ኦፍ ኢትዮጵያ ሃፍ ኢንስትራክትድ ሂዝ ዎር ጀነራልስ ነቶም ወታደራውያን ጀነራላት ናቱ ንኩናት ክዳለዉ ናይ ኩናት ፕላን ናቶም ከዳልዉ ከም ዝሓበሮም እዩ ዝነግር ዘሎ as of today's meeting the declaration of war is completed ስለዚ በዚ ዝተገበረ ዋዕላ ወይ እውን በዚ ሕጂ ዝተገይሩ ዘሎ ኩነታት ተኣዋጅ ናይ ኩናት ተፈፂሙ ከም ዘሎ እዩ ዝነግር ዘሎ multiple sources from Ethiopia are confirming that PM Ethiopia
have ordered his generals to march to Eritrea. ስለዚህ ብዙሓት ምንጭታት ካብ ውሽጢ ኢትዮጵያ ከም ዝገልፅዎ ዘለዉ ንጀነራላቱ ናብ ኤርትራ ገጾም ጉዕዞ ንክገብሩ ኣዚዝዎም ከም ዘሎ እዩ ዝነግር ዘሎ እቲ ዓለም ለኻዊ ኮሚኒቲ ድማ cannot escape from this ካብዚ ክሃድም ኣይክእልኒ እዩ ሕጂ እውን እንተኾነ ደጋጊማ ኤርትራ ነቲ ኩነታት ትነግር ኣላ ንዓ ማሕበረሰብ ዓለም ክገብሮ ዝኽእል እንተለዎ ምግባር ፃዕሪ ከካይድ ከም ዘለዎን እዚ ድማ ንማርኮ ሩቢዮ ዋይት ሃውስ ስቴት ዲፓርትመንት ዩኤን አንቶኒዮ ጉተረስ ከምኡውን ኢዩ ካውንስል ንግብፂ ንኩላቶም ታገይሩ ዝገብሮ ዘሎ ኩነታት ኢና ንርኢ ዘለና I think this is serious already ናብዚ ክኸይድ ከም ዝኽእል ዘእንፍት ቀፃሊ ክንርእን ክንሰምዕን ፀኒሕና ኢና ኣብይ ኣሕመድ ናብ ኤርትራ ገፁ ክወስዶ ዝኽእል ስጉምቲ ንሪኦ ዘለና ንዕኡ ንክገብር ሙሉእ ምድላው ስለ ዘሎ ወይ እውን ንዕኡ ከም ኣማራፂ ኣብ ዝበለፀ ኩነታት ኮይኑ ዝገብሮ ዘሎ ከም ዘይኮነ ገለ ሓደ ክልተ ጭብጥታት ክበኩም እየ because this is coming at a very crucial time ሓደ ካብ ካልእ ግዜ ፍልይ ብዝበለ ኣብዚ እዋን እዚ ኤርትራ ኣብቲ ቀርኒ ኣፍሪካ ፅቡቅ ዝኾነ ዲፕሎማስያዊ ደገፍ ኣለዋ ፖለቲካዊ ደገፍ ኣለዋ ግብፂ ኣብ ጎና ኣላ ሱዳን ኣብ ጎና ኣላ ሶማልያ ኣብ ጎና ኣላ ጅቡቲ እውን ንኢትዮጵያ ደጊፋ ኣንጻር ኤርትራ ዝኾነ ነገር ከተጣቅዓሉ ትኽእል ኩነታት ኣይርአን እዩ ክገብሮ ትኽእል እያ ግን ዝረአይ ኣይኮነን በዚ ኮይኑ በቲ ዲፕሎማቲካሊ ኤርትራ ኣብ ታሪኻ ኣብ ዝሓለፈ 34 ዓመት ዝበለፀ ዲፕሎማስያዊ ኣቃውማ ኣብ ቅድሚ ኩናት ይኹን ግዜ ኩናት ክመፅእ ከሎ ካብ ፀላኢ ዝበለፀ ዲፕሎማስያዊ ኣቃውማ ሎሚ ዘለዋ ክደግመያ እዚኣ ኤርትራ ወላ እውን ኣብ ህላዊኣ ክንብላ ንኽእል ኢና ናይ 30 ዓመት ቃልስና ዚሮ ዲፕሎማስያውን ፖለቲካውን ደገፍ ነይሩና ድሕሪ ናፅነትና ናይ 98 ኩናት ዚሮ ዲፕሎማስያዊ ደገፍ ነይሩና ዚሮ ኣብዚ እዋን እዚ ግን ኤርትራ ዝኣክል ዲፕሎማስያዊ ደገፍ ኣለዋ ሓደ እዚ ኢቨን እቲ ኩናት ክግበር ተኮይኑ መጀመርያ ኤርትራ ኩናት ኣይደልና ኣነ በዛ ነብሰይ ኩናት ከም ዘይደሊ ሚልዮን ግዜ ነጊረ ኣለኹ እቲ ኩናት ማንም ኤርትራዊ ከም ዝሓስቦ ዘሎ ብፅጋብ ናይ ኢትዮጵያ ብሸብዳዕዳዕ ናይ ኣቢ ዝመፅእ ዘሎ እዩ እዚ ኩናት እዚ ስለዚ ኤርትራ ኩናት ከም ዘይደሊ ንማሕበረሰብ ዓለም ብኩሉ መንገዲ ገሊፀ ሓደ ካልኣይ ኣብይ ኣሕመድ ነዚ ኩናት እዚ ዝገብሮ ዘሎ ቅድሚ ካብ 2020 ክሳብ 2022 ኣብ ኣዝዩ ከቢድ ኩናት ኣትዩ በማይት ኣሽሓት ህዝቢ ኣብ ሃገሩ ተቐቲሎም ሰራዊቱ ፈሓብትን ኣትይዎ ካብኡ ተመሊሱ ብፕሪቶርያ ዳንዮሞ ከብቅዕ ኣይሶምናይ ሳለስተ ኣብ ሸነኺ ኣብ ክልል ኣምሓራ ክሳብ ሕጂ ኣብ ዲቕ ዝበለ ኩናት ኣብ ዘለወሉ ግዜ ናይ ምዕዋት ኣንፈት ድማ ኣብ ዘይብሉ ግዜ ሸነ ዝበሃል ድማ ን5 ዓመት ልዕልዩ ቀፂሉ ኣብዚ እዋን እዚ ወላ ሓንቲ ለውጢ ኣብ ዘይብሉ ግዜ ኣብ ካልእ ክፋላት ናይ ኢትዮጵያ ድማ ትግራይ እውን እንተኾነ ዳርጋ ተኸሲሩሉ ኣብ ዘሎ ግዜ እዩ ናብ ኤርትራ ገፁ ኩናት ዝገብር ዘሎ ስለዚ ሚሊተሪ ክንሪኦ ከለና ኢትዮጵያ ዝሓለፈ 67 ዓመት ኤርትራ ኣንጻር ኢትዮጵያ ክትዋጋእ ፀኒሓ እያ ኣብ ነፍሲ ወከፍ መድረክ ድማ ኢትዮጵያ ዓበይቲ ሓይልታት ይድግፍዋ ነይሮም ንመጀመርያ ታሪክ ኢትዮጵያ ኣብዚ እዋን እዚ ዝወሓደ ደገፍ ኣለዋ ኢማራት ኦል ኢን ኩሉ ካርድታት ሒዙ መፅኡ ዘሎ እዩ ግን ኢማራት ኢዝ ኖት ሚሊተሪ ጃየንት ኢማራት ማለት ኣሜሪካ ኣይኮነን ኢማራት ማለት ሕብረት ሶቪየት ኣይኮነን ስለምንታይ እዮም እዚኦም ሃገራት እዚኣቶም ኢማራት ገንዘብ ደውሕዶ ይትብሉ ገንዘብ ኣይኮነን ዝዋጋእ ኣፅዋር እዩ ዝዋጋእ ኣፅዋር ድማ ፋብሪካታት ተለካ ጥራይ ክትሰርሖ ከም ዝደለኻዮ ክትብቲ ኮይንካ ሕብረት ሶቪየት ሙሉ ናይ ኣፅዋር ፋብሪካታት ዝነበረ ሃገር እዩ ነይሩ ስለዚ ንደርጊ ክህቦ ከሎ ካብቲ መኻዚኖ ናቱ ፍንቅል ኣቢሉ ይዝቦ ነይሩ እዚ ገዚኡ ከም ፃልካ ዝኽእል ስለዚ ደረት ኣለዎ እቲ ክገብሮ ዝኽእል ክገብር ኣይክእልኒ ክንብል ኣይንኽእልና ግን ደረት ኣለዎ ወላ እውን እንተኾነ ኣፅዋር ሎሚ ብጣዕሚ ዝድለ ዘሎ ሪጋ ኢኻ ትሕዛ ኣብ ኣሜሪካ ከይድካ ኣብ ራሻ ከይድካ ንህንዲ ሕተትዋ ህንዲ ሪጋ ሒዛ ዘላዎ ክንደይ ዓመት ጌራ ኣላ ኣፅዋር ናታ ንክትቅበል ኤቭሪዌር ይጎ ሪጋ ጌርካ ኢኻ ትፅበ ምክንያቱ ኩናት ናይ ዩክሬን ናይ ኢራን ዶ ንገለዶ ኩሎም ሃገራት ትርኩ እንተኾነ ብመንገዲ ናይ ሱርያ ኣብ ኩናትን ኣብ ገለን ዘሎ ስለዚ ኤቭሪዋን ኣብ ኩናት ወይ ኣብ ከባቢ ኩናት ስለ ዘሎ ንባዕሉ ክሽምት ሪጋ ሒዙ ዘሎ እዩ ኣፅዋር ክሸጡ ዝኽእሉ ሓይልታት የለው ንብል ኣለና ግን ኢን ጀነራል ንኣቢ ዝኣክል ባጀት ሂቦም ናብቲ ኩናት ከበግስዎ ዝኽእሉ ሓይልታት ብዙሓት ኣለዉ ኢልና ክንዛረባ ይንኽእል ኢና እቲ ሓደ ካልእ መንገዲ ነዚ ኩነታት እዚ ንክንጥምቶ ወይ ንክንርድኦ ክሕግዘና ዝኽእል ኩነታት ቁጠባ ናይ ኢትዮጵያ እዩ እዚ ኮመርሻል ባንክ ናይ ኢትዮጵያ ኣውፅይዎ ዘሎ ሓበሬታ እዩ ድሮ እንታይ ይብላ ኣሎ ቱደይ $1 በቲ ኮመርሻል ባንክ ናይ ኢትዮጵያ 151 ብር በፂሑ ከም ዘሎ $1 151
حدن بر بخال زراربا $100 $15,000 كوين له مالتي سلازي تي ناي بر من كل قال incredible سلازي بحفشة بر نام كل قال لزي تي official ناي منجستريتشو أبتي ناي هزبي كبتصح كلجن كالا رأس مخانو مجنزابي دلي سلازي زيا جوار كل اللي يبلالو كنا من تاي تمنجسي نام من كل قال قصي خيط تمزلو Commercial Bank of Ethiopia pushes the ordered exchange rate to 151.5 إذا مالت almost 250 حدا نتبع حمشة مالتنا already ناب حدا معالتي ناب 50 كلتن كخيد مخان مالتيو although it claims the bonus is 10 بر the actual increase is 12.7 بر it jumped 9.2 overnight أب حنت ليتي بتشعت نتبخلته كم زدي يبيز نقرزلو yesterday they were buying $1 by 138 this morning 151 سلازي أوش تحدى معالتي كاب 230 شومنتن زنبرة ناب 250 حدا حمش تدي بخمسة له زغانتا زريكا أقدم أبيلو انتهى قاتي من يريلنا this is a story that is very fast كالتيفو زغيار زلو ويون زمعبل زلو زانتاينا نرزلنا كالي نزا قد دايزيا بزبالة زغالتوا أديس إنسايد زباليوم ناي أبي مسماني واقع كم زلو كردانا زلو this is very delicate topic نجمريا ናይ ቁጠባ ኩናት ንኣብ ቀንዲ ዘጓየ ዘሎ ንሱ ምዃኑ ኢና ክንርዳእና ዘሎ ኣብዚ ቻነል ድማ ናይ ኢኮኖሚ ቻነል ከም ምዃኑ መጠን እዚ ንቁጠባ ብቐረባ ክንርድኦ እዩ ዘድልየኒ ዝደላኒ ማለት እዩ ናይ ቁጠባ ቶፒክ እዚ ድማ ዝያዳ ኩናት ማለት ኩናት ብቁጠባ እዩ ኣፅዋር ክትገዝእ ገንዘብ እዩ ዘድልየካ ሰራዊትካ ክትምግብ ሎጂስቲክስ ከተንቀሳቀስ ገንዘብ እዩ ዘድልየካ ኣብ ኩናት እናተንቀሳቀስካ ከለካ ህዝብካ ክትምግብ መድሃኒት ክትገዝእ ኖርማል ኩነታት ናይ ሃገርካ ከተካይድ ኣለካ እንተዘየለ ንስኻ ንግንባር ናኸድካ ከለካ ህዝቢ ተላዒሉ ካብ ስልጣንካ ክጓሕፈካ ከም ዝኽእል ፍሉጥ ነገር እዩ ስለዚ እንታይ ኢና ንርኢ ዘለና ነዚ ማሞ ምህረቱ ዝበሃል ናይቲ ማእከላይ ባንክ ናይ ኢትዮጵያ ልዕሊ ኩሉ ድማ ነዚ ናይ ባንኪንግ ለውጢ ዝመርሕ ዘሎ ኤምባሲ ናይ ኣሜሪካ እንታይ ኢሉ ፅሒፍ እስከ The U.S. Embassy at Addis Ababa thanks Governor Mamo for his service and vision and urges Ethiopia to continue on the reform path he helped to pave. Governor Mamo's bold leadership helped correct macroeconomic distortions that were holding back Ethiopia's economy and its people. Change is never easy, and even less so, he is facing a significant challenge. So, Governor ኣመሓዳሪ ወይ እውን ሓላፊ ናይቲ ማእከላይ ባንክ ናይ ኢትዮጵያ ነዚ ኩሉ ናይ IMF ጉዕዞ ዘተባብዕ ዝነበረ ንሱ እዩ ኣምባሳደር ናይ ኣሜሪካ እንታይ ምልከቶ እዚ ጉዳይ እዚ ምክንያቱ እዛ ኢትዮጵያ ትበሃል ሃገር ናቶም እያ እቲ IMF ዝገብሮ ዘሎ ንኢትዮጵያ ድማ ናይ ኣሜሪካ ድሌት እዩ ነይሩ ነቶም ቢልዮነራት ናይ ኣሜሪካ ሃብታማት ናይ ኣሜሪካ ዘገልግል ስለ ዝኾነ ሕጂ እዚ ብምውራዱ ኣመና ምስጋና ንገብረሉ ዝገብሮ ስራሕ ዓብ ከም ዝነበረን ኢትዮጵያ ድማ ንድሕሪት ከይትምለስ ነቲ ንሱ ኣበጊስዎ ዘሎ ክትቅፅሎ ኣለዋ እዩ ዝብል ዘሎ ኢትዮጵያ ኤምባሲ ናይ ኣሜሪካ ብኢትዮጵያ ነዚያ ተቐቢሎም እዞም ኣዲስ ኢንሳይድ ዝበሃሉ ኣሜሪካ ከመይ ጌራ why the US embassies tribute insults ኢትዮጵያ እዚ ናይ ኤምባሲ ናይ ኣሜሪካ ብኢትዮጵያ ዝብሎ ዘሎ ብዛዕባ እዚ ማሞ ክሳዕ ክንደይ ፀርፍን ኢትዮጵያውያን ከም ዝኾነ እዩ ዝገልፅ ዘሎ ስለምንታይ ከምኡ ፀርፊ ኮይኑ ብሓፈሻ እቲ ኣርቲክል ተሪኻ እንታይ ኢሉ ኣሎ ለሚ ሳምራይዝ ገይሮም ኣለዉ ግን ኣብዚ እንታይ ይብሉ ኣለዉ እዚ ተገይሩ ዘሎ ኩነታት ናይ ብሓቂ ኣሜሪካ እትሕጎሰሉ IMF ዝሕጎሰሉ መንገዲ ክኽተል ፀኒዑ እዚ ማሞ ዝበሃል ዘሎ እዚ ግን ክልተ ፅንፅዋይ ኣብ ሓደ ዓዲ ኢና ንርኢ ዘለና ሃብታማትን ናይ ኣሜሪካ ኢንቨስተራትን ናይ ኢማራት ኢንቨስተራትን በቲ ማሞ ዝገብሮ ዝነበረ ኣፀቢቖም ተሓጒሶም ኢትዮጵያ ትራንስፎርሜሽን ተካይዳላ ለውጢ ትገብራላ ንቅድሚት ትኸይዳላ ዝብል ዘረባ ጎደናታታ የብለጭጭ ኣሎ ፅርግያታታ ተዓርዩ ናይ ወፃኢ ሸርፊ ደበሎ ገሎ እናተባሃለ ይዝረብ ኢልካ وحيدة كيلومتر كابت بانك رحق إلكا نام مركاتو نا إثيوبيا مسكاكاغن اتحقق ويزغول حيزرايكا انتهي تحقق يبلالو another reality dominates here reforms means the price of cooking oil that has doubled the cost of that puts injera out of reach and the cruel arithmetic of wages eroded by inflation for the families living hand to mouth ስለዚ እንታይ ዝብል ዘሎ the floating of the birr is not a technical policy but a reason they cannot afford imported medicine ስለዚ እንታይ ዝብለና ዘሎ ነቶም ባንከራትን ሰብ ሃብትን ነቶም ናይ IMF ን ወርልድ ባንክን ኣሜሪካን ዝሕጉስ ስጉምቲ ገይሩ ኢልኩም ተታውቅሉ ኣለኹም ንተራ ኢትዮጵያውያን ግን
ዋጋ ናይ ዘይቲ ዋጋ ናይ መድሃኒት ዋጋ ናይ ጣይታ ናይ ጣፍ ዋጋ ናይ ኩሉ መነባብሮ ንሰማይ ደይቡ እቲ ዝሕዝን ደሞዝ ናቶም ድማ ወላ ሓንቲ ይወሰኸን ብር ካብ 57 $1 57 ብር ዝነበረ ናብ 151 ረዲኹምሎ ናብ 151 ክድይብ ከሎ መነባብሮ ንሰማይ ተተኪሱ ደሞዝ ናቶም ግን ኣቦቱ ተጠው ኢሉ ዘሎ እዚ ናይ ህይወት ሕቶይነት ተራ ህዝቢ እናበልዮም ዝገልጹ ዘሎ the US Embassy's applause is therefore more than tone deaf ናይ ጸማማት ደርፊ ከም ዝኾነ it is an ideological statement by celebrating Mehretu's neoliberal pivot Washington aligns itself with international creditors and foreign investors while ignoring the suffering of ordinary Ethiopians. The statement erases a recent history in which Ethiopia's state-led model delivered rapid poverty alleviation, whatever. Jintaayam ziblu zello መንግስቲ አሜሪካ ብመንገዲ ኤምባሲናቱ ዘነጽሮ ነገር እንተሎ ነቶም ሰብ ሃብቲ ነቶም አለቃሕቲ ንባል IMF ንኻልኦት ናይ ፎሬን ኢንቨስተርስን ናይ ፎሬን ኢንስቲትዩሽንስ ናቶም ረብሓ እምበር ናይ ተራ ህዝቢ ኢትዮጵያ ቃንዛ ዘገድሶም ከም ዘይኮነ ንሳቶም ድማ ነዚ ኣብኡ ገይሮሞ ዝነበሩ ኤግዛክትሊ ነዚ ዓላማ እዚኣ ክገብረሎም መሬት ናይ ኢትዮጵያ ንኢንቨስተራት ናይ ደገ ከም ድሌቶም ዝገብሩሉ ኣብዚ ቀረባ ድማ እንታይ ፀቕጢ ይመፅሎ እዮም ዝብሉ ዘሎ ኢትዮጵያን ኤርላይንስ ሞር ብርኪ ክሽየጥ ከም ዘሎ ኢትዮጵያን ቴሌኮም ሞር ብርኪ ክሽየጥ ከም ዘሎ ናይ ወፃኢ ባንክታት ቀደም ዝኽልከሉ ዝነበሩ ከም ድሌቶም ክኣቱ ከም ዘሎም ገዛ መሬት ክግዛእ ከም ዘሎ ኣብ ኢትዮጵያ ስለዚ ሞር ሪፎርም ክገብር ኣለዎ ኣበይ ኣብ ስልጣን ክኣቱ ተኮይኑ በኋላ ዘራርባ ኣብ ፖለቲካዊ ቅልውላው ዘላ ሃገር ነገራት ንዶላር ዘለዎ ነቲ ፖለቲካ ክቋፀር ዝኽእል ብዝሓሰረ መንገዲ ዝበለፀ ኢንቨስትመንት ክገብረሉ ዝኽእል ኩነታት ይፍጠር ኣሎ እዚ ክብለኩም ከለኹ ሸበትበት ናበልኩም ኢትዮጵያ እንተኸይድኩም ገንዘብኩምን ንብረትኩምን ሂወትኩምን ክትከስሩ ትኽእሉ ኢኹም ኣነ ዝዛረብ ዘለኹ ፖለቲካ ናይ ሃገር ዝቋፀሩ ሰብ ዓቢ ገንዘብ እዮም ነዚ ኩነታት ክረብሕሉ ዝኽእሉ እምበር ተራ ኢንቨስተር ቀንዲ ሓደገኛ ኩነታት እዩ ዝሸጠልካ ዘሎ ክጠልበካ ዝኽእል ገዛ ሂበካ ወይ መሬት ሂበካ ዝበለካ ፅባሕ ንጎ ባዕልካ ትፈልጥ ክብለካ ክእል መንግስቲ ቅያር ስለ ዝኽእል ስለዚ ከም ተራ ሰብ ኣብዚ እዋን እዚ ኢንቨስት ንክትገብር ትጓየሉ ቦታ ኣይኮነን እዚ ንሪኦ ዘለና ድማ ናይ ብሓቂ ዘገርም ኩነታት ኢና ንርኢ ዘለና እቲ ሲቹዌሽን ድማ ካብ ግዜ ናብ ግዜ ካብ ሰዓት ናብ ሰዓት እናተቀያየረ ይኸይድ ከም ዘሎን ኩሉ ሰብ ድማ ብጥንቃቐ ብኣንክሮ ክዕዘቦ ዘለዎ መነባብሮ ድማ ኣፀቢቑ ተቀያይሩ ከም ዘሎን ተራ ህዝቢ ድማ ኣብ ልዕሊ ዓቢ ክገብሮ ዝኽእል ስጉምቲ እዮም ዝዛረቡ ዘለው ዳርጋ እቲ ዝበለፀ ቃልሲ ወይ ዓበይቲ ዝዓበየ ሓደጋ ክወድቆ ዝኽእል እንተሎ ኢንፍሌሽን እዩ ኢንፍሌሽን 36% በቲ ሓደ ሶምናዊ መዐቀኒ ናይ ኢንፍሌሽን ናይ ኢትዮጵያ ዝገልጽ ስቲቭ ሃንኪ ዝበሃል ዝወፅእ ሓበሬታ ኣገይን ቁጠባ ናይ ኢትዮጵያ ኣብ ሕማቕ ደረጃ ከም ዘሎ እዩ ዝገልጽ ዘሎ እዚ ከምዚ ኢሉ እናሃለዎ ከሎ ካልእ ኣርቲክል ድማ ብካልእ ወፂኡ ኣሎ መጀመርያ እዚኣ እሞ ክንሰምዓ እቲ ዘሎ ኩነታት ክንርዳእ ጀነራላት ናይ ዓቢ እንታይ ይብሉ ኣለዉ ዓሰብን ናብ ኢትዮጵያ ንምምላስ ንዝወሃበና ግቡእ ክንፍጽም ተዳሊና ኢና ንጽበ ዘለና ክብል ሓደ ላዕለዋይ ጀነራል ኢትዮጵያ ተዛሪቡ ዓይንና ኣብ ቀይሕ ባሕሪ ልብና ድማ ኣብ ወደብ ዓሰብ እዩ ዘሎ እዚ መስዋዕቲ ከፊልና ክነምልስ ድማ ድልዋት ኢና ዝበለ ኢትዮጵያዊ ብርጋዴር ጀነራል ቡልቲ ታደሰ እዩ ዓብ ግድብ ህዳሰ ክንሃንፅን ሃኒፅና ክንውድን ከበድቲ ፈተናታት ሓሊፍና ኢና ዝበለ እቲ ጀነራል ሕጂ ድማ ሕጋዊ ዋንነት ወደብ ዓሰብ ንምርግጋጽ ክንቃለስ ኢና ይደሎ ዕድል ኢትዮጵያ ምስ ቀይሕ ባሕሪ ዝተኣሳሰር እዩ ዝበለ ብርጋዴር ጀነራል ቡልቲ ታደሰ ኢትዮጵያ ሉዓላውነታን ብልጽግናን ንምርግጋጽ ተሓባቢርና እንሰብሮ ድፋዕ ኣብ ቅድሜና ኣሎ ክብል ተዛሪቡ ብርጋዴር ጀነራል ቡልቲ ታደሰ ምስ ፕራይም ሚድያ ብቋንቋ ኦሮምኛ ኣብ ዝሃቦ ቃለ ምሕትት ወደብ ዓሰብ ንምምላስ ኣብ እንገብሮ ጻዕሪ ክኹድ ዝደሊ እንተሎ ይኾሪ ንሕና ጸላእ ከንጨብጭበልና እዩ ኢልና ኣይኮናን ወደብና ክነምልስ ንብል ዘለና ክብል ተዛሪቡ ኢትዮጵያ ኣብ ጉዳይ ወደብ ዓሰብን ቀይሕ ባሕርን ዘሎ ኩቱር ባህጋ ኣብ ዝቕነ ደፊኡ ይመጽእ ከም ዘሎ ዘንጸባርቑ ጉዳያት እናተበራኸቱ እዮም ዘለዉ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንጉዳይ እቲ ኣብ ኣጋመ መረቕቱ ከም ዝበጽሐ ዝግለጽ ዘሎ ዓብ ግድብ ህዳሰ ኢትዮጵያ ኣመልኪቱ ኣብዚ ሰሙን ኣብ ዝሃቦ መግለጺ ኣባይ ናይ 1000 ዓመት ጉዳይ ነይሩ ፈቲሕናዮ ድማ ናይ ቀይሕ ባሕሪ ድማ ናይ ትማሊ እዩ ዝተፈጥረ ጌጋ ትማሊ ክንርሞ ኢና ምባሉ ዝዝከር እዩ በኻል ወገን ኣብ ሰራዊት ምክልኻል እቲ ሃገር ዳይሬክተር ዝምድናታት ወፃን ወተሃደራዊ ምትሕብባርን ሜጀር ጀነራል ተሾመ ገመቹ ብወገኑ ኢትዮጵያ ብዘለዋ ጂኦግራፊያዊ ቅርበት ናብ ቀይሕ ባሕሪ መሰል ምርካብ ኣፍ ደገ ባሕሪ ኣለዋ ብተወሳኺ ንዘበናት ወናኒት ወደብ ዓሰብ እያ ነይራ ምባሉ ዝዝከር እዩ እዚ ሰሙን ኣብ ዘይመልእ ካብ ክልተ ጀነራላትን ቀዳማይ ሚኒስትር ኢትዮጵያን ዝወሃቡ ዘለዉ መግለጽታት ንኤርትራ ይቆጣዕ ከም ዘሎ እዩ ዝግለጽ ዘሎ
ኢትዮጵያ ነቲ በሪ ባሕሪ ኣብ ዞባ ቀይሕ ባሕርን ምርካብ ኣብ ሶምን ብገለ መራሕቲ ዝደጋገመቶም መግለጽታት ዝደጋገም መሰልከይን ፖለቲካዊ ዕሽነትን ክትብል ኤርትራ ነዚ ጉዳይ ብትሪ ከም እትነጽጉ ኣፍሊጣ ኣላ ኣብ ዝቕንያት እዚ ሰበድ ስልጣን ስርዓት ብልጽግናን ደገፍቶምን ብዓውታን ብዘይ ሓላፍነታዊ መንገድን ንጥንታዊ ማእከላይ ዘመንን ዘመናውን ታሪክ ኤርትራ ክጥምዝዝዎ ይስምዑ ኣለዉ ክብል ቅዋም ሃገሩ ዘንጸባረቐ ድማ ሚኒስትሪ ዜና ኤርትራ የማነ ገብረ መስቀል እዩ ሚኒስትሪ ሃበና كم نريو زلنا زوم جنرالاتنا أبي ببحادة ببترتارنا وصو كاب أبي زوهابهم زلو تزاز نمفتام ويون أبي نمحقواس قبر زلو تعاري نابقينات قصو زنفت مخانو درقا قطعال نشمع زلنا تهديد يخينو زلو حنتي أقدا سيت ارتيكل أبقبتي زغمت إرتراوي زيقا نفع صحاف زخوني نعني أميديا نايقبتو زوات أمالتي أبي أحمد beats the drums of war as Eritrea's independence as a historic mistake. مجمريا زي زربازي يتقبض عيان يكاتلوا يلون كنمل أي نخلينا جن أبقبت زيادة كزرب زلو سلازي زي محمد أبو بكر عبد بكري زبحال زلو زي صحف ارتيكل أمانا قدراسيتيا أبو دما زيادة انتهي لي يستكس let's have a look into أبتا ارتيكل تيا Eritrea's permanent representative to the UN انتاي زبل أبي أحمد كند منتاي نلولاونتنا إرترا نمدفار يسرح كم زلون نتزلو كنا تادما بحصر زبالة إرترا انت عانت ملسي تبلو كم زلا يزيقل زلو إثيوبيا قبل الإرترا كتوزدو تدل زلا سقمتي نتي إرترا كتملسون زقنيت بسبوغ زخونة قوانقوا بمنجدي منستر حبريتانا إرترا استجبري كمون بمنجدي صوفيا تسفى مريم مزتجبري صبوغ مال ستبلو كم زلا يوم زغل زلو Ethiopian Prime Minister Abiy Ahmed's remarks sparked controversy in political and diplomatic circles, especially in relation to his comments about his country's loss of coastal line in early 1990s. In a lengthy interview, فزي بحري نيتمالس حتى نيرو تصبح كاكن رومينا زبلو نيرترا بقت انا لولاونت نيرتران نعلم لخاو حق تحصل زخونه نزو صحفات زي ابز غبو بوتاتا زحف زلو ايرتراويان عبي كومبليمنت خنقبر نقبا زي قدس حدا سب تقامني دغافديو ابز وانزي ابغون حغور دويلو لولاونت حغورون ناصنت حغورون حدنت زبون امسراح كويز غبا انتي بلو ابز وانزي رأي إيرتراونت ويون إيرترا كورر يحسب نزلو أبز دقف دما دقف زم صلوت يلا إيرتراويان جن تزبالة أمر أياي كون سلزي نزيا بزح جزية كمبل على أين دلنا تكونتات أزيون الصورة بزخونه لجزية سلزلنا أجي نبتي كالنا يزوبا قدات كن كيدنا أقدر عزبتات بوجن تجارو وخالود أكتيفيستيز ما تسلون رينا አሰብን ለመቆጣጠር ምናምን የሚል እሱ የውጭ ውስጥ ፍላጎቱን ማስታመሚያ ነው የሚፈልገው በዋነኛነት ምን ነግረናቸዋል አሰብን የመቆጣጠር ፍላጎት የኤመሬት ነው ኤመሬት እዚህ ቀይ ባህር ቀጠና በሙሉ የበላይነት መያዝ ትፈልጋለች ከገልፍ ሀገራት ጋር የገጠመችው ግብግብ አለ ይሄ ኪሳው ላቂ የሚመስል ጀነራል ገመቹ ምናምን የምትሉት አብይ አህመድ በል ያለውን መግለጫ አሰብን እንወራለን መግለጫ የሚሰጥ ለኢትዮጵያ ጥቅም አይደለም ኤመሬት ከአሰብ ጋር ተዋዋለች ከኤርትራ ጋር ተዋዋለች አሰብ ላይ ያለው የድሮን ስቴሽን የተገነባው እኮ በኤመሬት ነው بحفشة زيت زربايو نابتي نايم حرا حزبي نابت ناي تقرا حزبي ناب ناي أورومو حزبي كبس حلنا ندولي ملخت دمازيو أبي أحمد بحرين إثيوبيا ويان ويون نقدنا توميلو سرحو زلو دي كوني انتاي دا نعجندا ناي إمارات نتي بلاسو سرحو زلو نتي قطباناتو دما انفجنا سوكو زقبرو زلو بقررو حزم كيد قبر زبلو ويوم زقبر زلو توم جنرالات ناتو دما تزاز ناي أبي بحتا ناي أبي نمتقبار زخدو زلو انبر نهافت جبحري حلم كم زي كونه إمارات دما بس إيرتراك تردادا سلا زي كالت إيرتراك أي حكارد سلا ذهبتها إيرترا بحيلة ماليسا أفت جبحرنا إيرتراك توصليات في التنزلا قبل الإيرترا زلون جيجاس اللي تراي زريكا إيرترا بخمس من قدي بخمس ناي بع الإمارات ناي بيد أشمور كم زاب السودان تجبروا زلو بخمس جوع أساسي زلو حجري مسيل وام زلو we will see التكونات إمارات معنا جوة ماليسهم أب إيرترا مس إيرترا بجاهم يقرأ بلو لنا مساهم كنسرح زبلولو جزينا ويحك هون أيقونن معناته بس أنك لو مزلو من قدي أيقونن أفدق بحر كرغبو أب السودان كمان كسلت أو ما يكالن كل جزينا السودان كن عقيل يكون كنانه وتهدرا وحق منها إيرترا أبكرنا أفريقيا is number one قصر حدا
እዚ ኻንክን መካሒልና ንኸነጋኒልና ይኮነ it's factually correct ኤርትራ ኣብ ዝሓለፈ 30 ዓመት መን ምሳ ተቃሊሱ ንኤርትራ ሰገጥ ኣቢልዋ መለስ ምስ ኩሉ ደገፍናቱ where is he ሱዳን ዑመር አልበሺር where is he የመን ዝነበረ ሰዕድ ዓብደላዲ ወላ whoever he is ኣበይ ኣሎ ሎሚ nobody is there ንሶም ዝመርሖ ዝነበሩ ስርዓታት ሙሉ ብሓብትና ትይዎ ስለምንታይ ቅልጽም ናይ ኤርትራ ከተፍርሶ ይትኽእል ኒኻ እሞ ከዓ ኣብ ዓዱ ንዘሎ ተቃውሞ ክስዕር ዘይከኣለ ኣብይ ኣሕመድ እሞ ከዓ ብናይ ዓረብ ሓገዝ ኣብ ሱዳን መፅዩ ንሱዳን ከማን ዝኾነ ነገር ከስልእ ዘይከኣለ ንኤርትራ ከፍርሳየ ዝብል ዓረ ዝኾነ ሰራዊትን ህዝብን ዘለዋ it's not possible ስለዚ እቲ ዝበለፀ ድማ ኢትዮጵያውያን ኣብ ጎና ኣቡ ክስለፉሉ ኣብ ዘይደልዩሉ ዘሎ ግዜ እዩ this is the most interesting time ኣብይ ኣሕመድ ድማ ናይ መወዳታ ካርታናቱ ረኪሱ ይፃወት ከም ዘሎ ጥራይና ንሪኢ ኣለና ከዛ በኋላ ግን የ40 ዓመት የወደብ ክራይ ውል ፈርማ ቀይ ባህር አካባቢን ወታደራዊ ቤዝ ለማድረግ ፈለገች። ኢሳያስ ነገሩ ስለገባውና ከሌሎች የገልፍ ሀገራት ጋር እንደሚያጋጨው ስላወቀ የኤሚሬት ገንዘብ ይቅርብኝ ነው አለ። ወደዛ ሪስክ ውስጥ መግባት አልፈለገም። ኤሚሬት ጅቡቲ ሄደች። ከጅቡቲ ጋር የ30 ዓመት ውል ተፈራረመች የጅቡቲን ወደብ ለማስተዳደር። ታና ኤርትራ ካልኩሌሽን ወንጭ ጌርነቶም ኢትዮጵያውያን ዘእምኖም ዘለዎም ምስ ኢሚሬት ዘባኣሳ ዘለውን ኢሚሬት ምስ ጎረባብታ ዘይተዓየት ኣብ ጎደቦና መፅያ ምስ ኤርትራ ክትዕይ ትኽእል ኒያ ዓረብ ንዓታቶም ብሃይማኖትን ብጉርብትናን ብኩሉ ስዑድያ ጎረቤቶም እዩ ቀጠር ጎረቤቶም እዩ ዑማን ጎረቤቶም እዩ ምስዚኦም ኩሎም ምስ ባሕሬን ምስ ኩሎም ዘይቀደወት ሃገር ከመይ ጌራ ምስ ኤርትራ ክትቀዱ ስለዚ ኤርትራ ኣብ ኣክንዲ ካብ ኒው ማዕዶ መፅዩ ዝመፅእ ኢማራት ከተገልግል ትፍትን ጎረባብትና እታ ስዑድያ እዮም ግብፂ እዮም ሱዳን እዩ ሶማሊ እዩ ጅቡቲ እዩ of course ኢትዮጵያውን ጎረቤት ናቶ እዩ ምሳቶም ክሰርሕ ትመርፅ ኤርትራ እቲ ኢትዮጵያ ዝበሃል ግን ኩሎም ጎረባብቱ ገዲፉ መጋበርያ ናይ ኢማራት ኮይኑ ስለ ዘሎ ስለዚ ኤርትራ ዝመረፀቶ መንገዲ እንታይ ምዃኑ ይነግር ኣሎ ሓደ በሉ ላይ ንቐፅል መወያየታችን ለምንረበሸው አንደኛ እርግጠኛ ነበረ በቃ ሁሌ የሚኩራራበት ነገር የማፍረስ ችሎታዬ ሁሉም ነገር ማፍረስ ይችላል ብሏል። ብዙ ነገር አፍርሷል። የፈረሰ ግን ተመልሶ እንደሚገነባ አላወቀም እና ሰዎች ወደንቱስ መጋዛ ፈልግም እንጂ ብሔርና ብሔሮችን ብቻ ግለሰቦችን በሙሉ ማቆራረጥ የቻለ ሰው ስለሆነ ሰዎች ተመልሰው ይሰባሰባሉ ይወያያሉ ይስማማሉ አልገመተም ምክንያቱም እዚያ ድማ ጀዋር ተይዝብል ዘሎ ኣብይ ኣሕመድ ብኩሉ ካብ ትፅቢቱ ወፃኢ ከም ዝኸደ ንኣብነት ጀዋር ናይ ኦሮሞ አክቲቪስት ንረብሓ ናይ ህዝቢ ኦሮሞ ጥራይ ዝቃለስ ዝነበረ አክቲቪስት እዩ ነይሩ ምስ ኣምሓሩ ብሓደ ኮይኑ ብሓደ ልፍንቲ ገይሩ ኢትዮጵያ ክቃለስ እዩ ዝብል ገምጋም ኣይነበሮን ስለዚ ብናይ ኣቢ ካልኩሌሽን ልክዕ ከምታ ኣብ ካል ኣጋጣሚ ስታሊን ዝገለፃ ንተጋሩ ንኤርትራውያን ንክልትዮም ደም ለኽየዮም እየ እዚኦም ንሓዋሩ ኣብ ኩናት ክነብሩለ እዮም መንግስቲ ኤርትራን ህወሓትን ወይ እውን ትግራይን ንሓዋሩ ኣብ ኩናት ስለ ዝነብሩ ናይ ሰሜን ግንባር ተዓፅዩ ብኣይ ወገን ኢሉ ካልኩሌት ገይርዎ ነይሩ ምክንያቱ ዕሸላዋት ሓሳስባ ዘሎ ናይ 30 ዓመት ናይ 30 ገለን ዓመታት ታሪክ ከንብብ ዘይክል ናይ ፕሬዚደንት ኢሳያስ ሓንቲ ኢንተርቪው ኣላ እዚ ኣብ ዝገብሮ ዘሎ ታሪክ ዘይንብብ ዝገብሮ ሰብ እዩ ብምባል ገሊፅዎ ነይሩ ምክንያቱ ህወሓትን ህዝባዊ ግንባርን ኣብ ብዙሕ ኣይሰማምዑን እዮም ነይሮም ኣብ ኣገዳሲ መድረክ ግን ፍልልያቶም ገዲፎም ብሓደ ይሰርሑ ነይሮም እዮም ፅምዶ ዝበሃል ነይርዎም ካብ ቀደም ሕጂ ብወገን ናይ ኣቢ ገይም ማለት እዩ ኣብቲ ኩናት ናይ ትግራይ ንክልትዮም ኣንፃር ሓድሕድ ስለ ዘባልዓክዎም ንሓዋሩ ክባልዑለ እዮም ኣነ ድማ ፀገመይ ክፈኩስ እዩ ንኦሮሞን ኣምሓራን ድማ ኣጋጭዮም እየ እዚኣቶም እውን ወዲአ ተጋሩ ምስ ኣምሓሩ ባኢሶዮም እየ ተጋሩ ምስ ኣምሓሩ ንሓዋሩ ክባተኹለ እዮም ኣምሓሩ ምስ ኦሮሞ ንኩሎም ኣባኢሱ ንሱ ዓራቅና መሰለ ኣብ መንጎኦም ክነብር ይሓሲቡ ነይሩ የስወት ኣይሰርሐን እዩ ዝብሎ ዘሎ ጀዋር ገይም ተረዲና ምስ ልደቱ ድዩ ምስ ካልኦት ኢሊት ናይ ኣምሓራ ምስ አንድርካቸው ስገዲ ምስ ገዱ ድዩ ምስ ኩሉ ብሓደ ንሰርሕ ኣለና ስለምንታይ ኢትዮጵያ ክድሕነሉ ትኽእል መንገዲ እምበር ፀወታ ናይ ኣቢ ክሳዕ ክንዱ ኣገዳሲ ስለ ዘይኮነ ይብላ ኣሎ እቲ ንሪኦ ዘለና ድማ እንታይ ዝፈጥር ዘሎ መጠን ኣቢ ሓደጋኛ እናኮነ ዝቐፀለሉ መጠኑ ኣብ ውሽጢ ኢትዮጵያ ተፀላእነት ናቱ ጥርዚ ይድይብ ዘሎ ስለዚ እቶም ናይ ኣሜሪካን እቶም IMFን ካልኦትን ዝምውልዎም ንሳቶም ልክዕ ከምቲ ንጌታቸው ረዳ ንፃድቃንን ደገፍ ከም ዝህልዎም ኣምሲሎም በቃ ህዝቢ ትግራይ ዝድግፎም ዝመስሉ ዝነበረ ሽዑ ምስ ተቐልዑ ጌታቸው ረዳ ኣብ ትግራይ ከሎ ደገፍ ዘለዎ ይመስል ነይሩ ኣኼባ ይግበር ንዑ ዘጣቅዑ ገለ ይረአ ነይሩ ካብታ መቐለ ሃዲሙ ኳርታ ገይሩ ሃዲሙ ንኣዲስ ኣበባ ምስ መፀ ግን እንታይ ዓይነት ደገፍ ከም ዝነበሮ ናብ ትግራይ ቤዝ ከም ዘይነበሮ
ኩነታት ድማ ኖርማል ክቅፅል ምስ ጀመረ ተፈሊጡ ታንኮ ተሪፋ ዘላ ሕጂ ታ ምዕራብ ትግራይ ታ ደቡብ ትግራይ ትበሃል ዘላ ድራማ እያ እምበር ካብቱ ካልእ ትግራይ ተጓሒፊ ድሕሪኡ ትፅምዶን ገለ ናበይ በፂሕ ኣሎ ልክዕ ከማ ድማ ኣቢ ኣርቲፊሻል ደገፍ ዘለዎ ይመስል ዘሎ ምስ ግዜ ግን ንሳ እውን እታ ዘላ ገይም እውን ክትቅየር ከም ትኽእል እቲ ናይ ኣምሓራ ሚድያ ድማ ፅቡቅ ገይሩ እዩ አብይ አሕመድ ኣብ ጥርጥሮ ስለ ዘለዎ ኣብዚ ስምዕዎ እንታይ ይብላሉ የማይገባቸው ስለ ብሔራዊ ጥቅም የማይረዱ በተለይም ስለ ህልውና ጥቅም የማይረዱ በመከላከያ ብቻ የሚፈጸም የሚተገበር የህልውና ጥቅም እንዳለ ምንም የማይገባቸው እነሱ ከም ትሪኦም ዘለኹም እዚኦም ከዓ ነቶም ናይ ኣምሓራ አክቲቪስትስ ናይ ኦሮሞን ኩላቶም እዚኣቶም ረብሓ ናይ ኢትዮጵያ ዘይርድኦም ሸፋትዮም ገለ ናበልዮም ዛረብዎም ዘለዎም well the problem with these people are ናይ ኣብን ካድረታትን ዝገብርዎ ዘለው ዓብ ፅልዋ ዘለዎም ዓብ ክፋል ናይ ሕብረተሰብ ናይ ኢትዮጵያ በቲ ዘሎ ናይ ቁጠባ ናይ ፖለቲካ ናይ ወታደራዊ ምንቅስቃሳት ናይ ኣቢ ሕማቅ ዘጋጥሞ ዘሎ ህዝቢ ሬፕሬዘንት ስለ ዝገብሩ መጠኑ እሱ ዘጓንዮም ዘሎ መጠኑ ድማ እቲ ናቱ ተፀላእነት ችግር ይፈጥር ኣሎ ካልእ ኣብዚ ዋን እዚ ኣብ መንጎቶም ናይ ኣምሓራ አክቲቪስትስ ናይ በዓል ጀዋር ንኣቢ በታ ሓንቲ ኣገዳሲት ይሃርምዎ ኣለዉ ብፍላይ ናብ ትግራይ ዘመልከት እዚኣ ስምዕዋ ናይ ብሓቂ this is also I call this an intelligent game ዝበሃል ድማ ስለምንታይ እዩ ኣብዚኣ ሓንቲ ቪድዮ ክበክም I hope I can find it easily እዚኣ ስምዕዋ እዚኣ ቪድዮ እዚኣ የመለስን ጫማ ለመሙላት ሞክሮ እጁ ሁሉ በጣም አድሯል ስለዚህ ጫማውን መቅደድ ነው የጀመረው he couldn't fit into the shoes so ጫማውን መቅደድ ነው የያዘው መለስ አካዳሚን ቀየረው ፓርኮቹን ቀየረ አንድ የመለስ ባልደረቦች የሆኑ የውጭ ሀገር ሰዎችም አንድ ላይ የገነቡትን ተቋምን የኖረ ስራ እያካሄደ ያለው ኢሬዝ ለማድረግ ከሌሎቹ የቀድሞ አመራሮች በተለየ መልኩ እሱ ኢሬዝ ለማድረግ ይሄዳል እሱ ኦኬ የአመራሮች እሺ ያ የስነልቦና ችግር ነው እንበል ግድም ካልእ ድማ ኣብይ ኣሕመድ ኣብዘን ዝሓለፋ 3 4 5 6 ዓመታት ሓደ ካብቲ ብተደጋጋሚ ዝገበሮ ሌጋሲ ታሪክ ናይ መለስ ዜናዊ ኣብ ኢትዮጵያ ንክድምስስ ናይ መለስ ኣካዳሚ ዝነበረ ድዩ ምስ መለስ ዝተሓሓዝ ኩሉ ክድምስሶ እዩ ዝፍትን ነይሩ ተገብራሉ ጀባር ኣብዚ ነቶም ተጋሩ ነቶም ደድሕሪ ኣቢ እናኸዱ ከልምፁ ዝፍትኑ ዘሎ ክንምንታይ ሽዩጣት ምዃኖምን ነቲ ሌጋሲ ናይቲ ናቶም መራሒ ዝነበረ ንዑን ኮላይ ክድምስስ ዝፍትን ዘሎ ሰብ ምዃኑን ብካልእ ዘረርባ ንተጋሩ ኣብይ ኣሕመድ is dangerous for you ደጊሙ ደጋጊሙ ይብሎም ዘሎ እዚ ከዓ እንታይ እዩ ምስቶም ተጋሩ እውን ዩኒቲ ዝፈጥር ነቶም ናይ ትግራይ ህዝቢ እውን ክስሕብ ዝኽእል ዘረባ እዩ እዚ ከዓ ክእለት ናይ ዘረባ ፖለቲካ ኣገዳሲ ምዃኑ በዚና ንርኢ ድሓን ሕጂ ናብቲ ናይ ትግራይ ሚድያ ከዓ ክንሰግር ሓደ ካብቲ ዝበሃል ዘሎ እዚ ቁሩብ ካብ ካሜራ ጠፊኡ ዝቐነየ ተመሊሱ ዘሎ እዚ ስምዑ ሕጂ ጌታቸው ሰለስተ ናይ ስልጣን ማእከላት ኣለዉ ዝብል ኣተሓሳስባ ነይሩኒ ኣብ ዝገበርኩም ኢንተርቪው ኣቕሚጠ እዮም እያ ሓደ እቲ ግዜያዊ መንግስቲ ሓደ ናይ ስልጣን ማእከል ነይሩ ወሓድ ካሊእ ናይ ስልጣን ማእከል ነይሩ እቶም ወታደራት እውን TDF ዝበሃሉ ናታቶም መራሕቲ እውን ካሊእ ናይ ስልጣን ማእከል ነይሩ እዚኦም ሰለስቲኦም ይዋጠጡ ስለ ዝነበሩ ኣብ ትግራይ ቁም ነገር እውን ክስራሕ ኣይከኣልን ነይሩ ኣብ መወዳእታ ግን እዞም ሰለስቲኦም ተዋሂዶም እዮም አንድም ሶስትም ዝብልዎ ኮይኖም እዮም አንድም ሶስትም እዮም ኮይኑ ዘለዉ ማለት ህወሓት ስቶም ሰራዊት ሸሪኹ ነታ ግዜያዊ መንግስቲ እውን ተቋፂርዋ ኣሎ ሕዚ እቶም ዋና ሓይሊ ኣብ ትግራይ ብስልጣን ለወጥቲ ሓይሊ እቶም ካብ ኮርናዕ ዝተባሃሉ ጀነራላትን እቶም ላዕለዎት ኣመራርሓ ናይ ህወሓትን እዮም እዚኦም ሓቢሮም ኣለዉ ሓደ ኮይኖም ኣለዉ እቲ ግዜያዊ መንግስቲ እውን ናይዚኦም ተኣዛዚ እዩ ጀነራል ታደሰ በዚኦም ይተጣየሹ ካብ መጀመሪኡ እውን ትጣየሽ ተሎ ብርግፅ ኣብዚ ናይ ኣብይ ፍቃድ እውን ኣለዎ ኣብይ ይሽምዎ ዘሎ ናይ ኣብይ ፍቃድ ኣለዎ ካብ ብሓፈሻ እንታይ ኢና ንርኢ ዘለና ነቲ ኣብ ትግራይ ዝግበር ዘሎ ኩነታት እዩ ዘረጋግፅ ዘሎ ንቐፅል ኣብዚያ ድማ ክልተ ቪድዮታት ንሰምዕና ጎላ መልኩ ሲነገር እና ሲነሳ የነበረ ጉዳይ ስለሆነ ሰርቫይቫል ነው ስለዚህ ሰርቫይቫል ደግሞ ማንኛውንም አይነት ዋጋ የምትከፍልለት ስራ ማነው አይነት ብሔራዊ ፍላጎት ነውና ኣብዚ ጠጠው ክነብላ እዚኣ ያው ኩሉ ዓይነት መስዋዕትነት ዝኽፈል እዩ ካብኡ ራብዒት ዝተረፋ ወደ ፋይታ ናይ ክትክንፀን ተላ ዘይሕጋዊ እያ ተገንፂላ ዝበሎ ኣብቲ መወዳእታ ተዛረበ ኣሎ ግን ኣብዚኣ ርእቱ ሃበለን እስቲ ካብ ላዕሊ እስካብ ታሕቲ እቶም ዓበይቲ ጀነራላት ጥራሕ እዮም ዘይዛረቡ ዘሎ ሎው ፕሮፋይል ዝኾኑ ብንእሽተያት ጀነራላት እዩ ዝንገር ዘሎ ግን
وعد حديرو بقلت ولا قدام يسوي سامي هاي لها ساتم وزارة وون بحادي لان خلنا وقعهم إترا بحادي تراي بحادي ننو انت من أنو عمر حانس عين وقع من زلون وتوزر حاولة ثلاثون اللو بحادي زبها الوق نتشم كلتيهم لوم تزينة فيهم بحادي بقى أنا تنخي تنخي وتأجمي بالله نابعس كاب زي مسا زور سمعت كلهم زي غير نصبوا نجار يجن استوزير يتهابلو أبزن نايكلت فيديوتا عزي ستالين من تا ديرنا مقار شيخ على طريق هاي ارترا يعني زملك تو بعقواوينا تقنسلنا ولا 10 كيلومتر رحقوا يملكتكم من على مكف حق زي لهم ما قوتوا كره خرد اللون ارترا منقستن هزي ارترا يزقدف احنا ارترايان وين هزي ارترا طاقينا نقاط علم ينخل أنا زي حنت مزيزة خلع لا تدلي حزنا مويا وخركر تمسينا بايزوي كيدنا خيدنا تحرق عن استقرا أنا زارا ميديا كرمسنا صور حكا ودي خون كتور حي فلتن ايرترا زقبرو قس ناو تقراي سو عرساز خالت حاجر تبع الايرترا انت زي هاليا مثل عرس وسانه استقراي زبال ونو يهلون هاجرنت كتفلق ندحر زي ولا نايتن كحتر رأيانا نايكم زول عفتات الرأيان أو سمين زول حيل سألا يزول الرأي هاجر إرتراح فرس يحافر تقراي تبع الكل المفرات ندحر تيبل سو خول كاين ما خول ترى اليوم إرترا نتتكوستي تقراي كم تتكوستي تقطرانه التيميت جولون على إرترا هذا سقعت تقرايها إرتراون وانجل الجونن لا يتقراون وانجل الجونن زقبرت اللهزن حق نقزع خم الطبق زي كونس أو سمين نسلت أنا زصاع حيل اللون سمين انتم بركينا هنا نعرف كيلو ومبرنا تصنع نعرف كيلو ومبر حسكا زركب روحة كم دلاينا نقبر زبل بوليتيكاوي تنتان اللون نايتي بحكي بعد قد فايز قبر وزلو سرح مس ستالين زدنا سرح يو بحكي زدنا سرح كالي كليب كابزا فيديو زياز واتسات ونسمعوا ابزي حاسو غيرهم زلو عمري تطويلهم كحاسو غيرهم زلو عمري حدا غزي ادم حدا غزي دوري تاكوهم زلو حدا غزي هداس يقدونا خدو عوضوا زبلهم زلو فالفهم زلو خما چلت صوم دايو عمره انت نخيوا حقوهم زغنت صوم ده انت نخيوا 4 كيلو ومبرهم تنقانو قلم سلازو فلطيام سلازو حداغات تزلك زلو ناي سمين حيل مدفع دليت الله ومبرو وحسن غارد دليت الله تنا ايكونوميك كرايسيس تنا عرب مريت نا وكلنا ونيوم دولار يتوهم زلو قلطف با فصم يبحال الله زوس اونون دليت نيوم بحداغات كعتا صوم ده كنو بلا عيداتو تون قدم تعصم ده تعويان تول وقزع تول وقزع تول وايا مرحاني دا صوم ده يستاي انت اي نغير تلكاني مرحاني دا صوم ده وقفوتي متعاصر زي تلامدت متأمرة زي تلامدت طويلة وحط متبل كيات فوت تبل من الفقنا خرميم يبلا 4 كيلو خف تبلو صوم دايا صوم دايا صوم دا خلك خلو كن كفتنا له الريق خبر خلو ناي نيتر خازول كاسح قالي سمكن وينا سمكن وينا هذا كايتر على كلن قبل له سو ናይ ብሓቂ እቲ ፅምዶ ዝበሃል ብወገን ኤርትራውያን እቲ ጥቕሙ እቲ ኣገዳስነቱ እቲ ኣድላይነቱ ስለ ዝረኣና ኣነ ካብ መጀመሪኡ እውን ፅምዶ ከይተጀመረ ከሎ ኤርትራ ኣሰላልፋናታ ፅቡቅ ጌራ ክትሕይል ኣለዋ ዝብል እምነት ስለ ዝነበረ ንፅምዶ ክመፅእ ከሎ ካብ መጀመሪኡ ንፅቡቅ ጥራይ ክኸውን ዝኽእል ምክንያቱ ሓደገኛነት ናይ ኣብን ኣካይዳናቱን ድሕሪ ቀፃሊ ትከታተሎ ኣለኻ ዕሸልዩ ቆልዓዩ ቤንቢናዩ ገለመለ ዝበሃል የለን እዚ ሓደገኛ ሰብ እዩ ሓደገኛ ሰብ ስለ ዝኾነ ካብቲ ናይ ትግራይ ጥፍኣት ዘይተማሃረ ኣብ ኣምሓራ ካብ ዝግበር ዘሎ ክመሃር ዘይደለየ ኣብ ኦሮሞ ዝግበር ዘሎ ኣብ ካልእ ኢትዮጵያ ዝግበር ዘሎ ንህዝቡ ብድሮን ክሃርም ዝኽእል ሰብ ሓደገኛ ሰብ ምዃኑ ለኪምካ ክጠፍ እዩ ምጥፍኡ ዘይተርፍ እዩ ግን ለኪምካ ክጠፍ ስለ ዝኽእል ፅምዶ ኣገዳሲ ስለ ዝኾነ ካብ መጀመርያ እቲ ፅምዶ ክሕይል ኣለዎ ኢልና ናይ ብሓቂ ምሁራት ለባማት ዓበይቲ ነዚ ጉዳይ ኣብ መንጎ ትግራይን ኤርትራን ዘሎ ዝምድና ናይ ብሓቂ ሰራውር ከም ዝሰድድ ክገብርዎ ተስፋ ንገብር ናይ ግድን ኣይኮኑ እቶም ዓበይቲ ፖለቲከኛታት ጥራይ ክሕዝዎ ዋላ እቶም መንእሰያት እውን ብወገን ኤርትራ ለባማት መንእሰያት ካብቲ ዓዲ
መጽዮም ካብ ትግራይ ድማ ከምኡ መጽዮም ኣብ ደገ እውን እቲ ስኮላርስ ብዙሕ ግዜ እኳ ይበሃል እቲ ናይ ምሁራት ማሕበረሰብ ናይ ምሁራት ናይ ተጋሩ ናይ ኤርትራን እውን ብሓደ ኮፍ ኢሉ ነዚ ጉዳይ እዚ ናይ ብሓቂ ናብ ዝበለፀ ደረጃ ከብፅሖ ክኽእል ኣለዎ ስለምንታይ ጽምዶ ብቃላት ክግለጽ ዘይክእል ኣስተዋፅኦ ገይሩ ዘሎ ኣብዚ ዝሓለፈ ኣዋርሕ ሕጂ እውን እንተኾነ ነቲ ከጋጥም ዝኽእል ኩናት እንተጋጢሙ ምናልባት እዩ ነቲ ክወርድ ዝግብኦ ዕንወትን ይኹን ካልእ እቲ ዝዓበየ ድርዒት ድፋዕ ኮይኑ ዘሎ ጽምዶ እዩ ምክንያቱ ንኣቢ ክዕንድረሉ ዝኽእል ዝነበረ ባይታ ኩሉ ስለ ዝዓፀዎ ስለዚ ናይ ጽምዶ ኣስተዋፅኦ ኣጸቢቑ ክብሪ ዝግብኦ ነገርን ብዝለዓለ ናሃር ክቕፅል ዘለዎን እዩ ንእሽተይ መማቕርቲ ጌርና ክንሓልፍ سبورت كبرات تخاتلتنا سمنا وزينا سبورتي نايلوم مدبنا اذا لو اب عدن وردان وريدا زلا باسلطان سلطنه غرماي تمرح ابزا استات 15 عام زفرمتم ابالات زنبر امه تطقيما نغليم بلقا احنا بكال كلبات نغليم كا ادسكيلا ابغزوم كم زوعلو زغبرتم انا خنلاليكم مزيزا وردان عدن كببان وريدا زلا ناي طفشو غانتا بزحات تصاوتي ينفريمم ابالات خوينم نوح غزي مسا خوينم تصاويتم انت خونه اتناي تطقيمكا مغحف صبو كله زلو ناي وردان عدن غانتا اسلطان سلطنه غرماي نخلم زفرمم تطقيمو سلا زغحفم اذا غانتا كينو فقود داسكيت كا صبحي انجرا مدفا كال زغبرت سلا زيله لومن استقيمون زخورين ام فرام طرايا تصميدا زلا كابتم افريما تطقيما زقنصلتم زدسكرتم سرح حلو زغبرتم اواريدا يحسيرا زفانوتم جناون كيدايت بول خمس خيد غبر زبل مسلا تطقيما بعلم كم زوصت غبرم زلا نلومي كابتم بزحات ازم زسعبيوم حق تتزاربو حقيات كوين زسمع بحثت موادر تزيبلو امانيل اياسو تغبرم زلا بعفشا انت ناي زينا سبورتي لو من يوم غيرومو اي تسعه نطراي خاطبلهم اتس فيري انترستينج ازن ريو زلنا كونتات اوكي ناو ليتس شيفت ا ليتل بيت كابتي درق زباله نابتي لسلس زباله سكنسكر مجمريا بزيا خنجمر انو ينتي كونا بمدغرا كسيكنا كم زقدم بينا بقلقل اوانات اب قلم حتيت كم نملسهم ببزحتهم ني هاجر هاجر درفتاتهم اب بعلات اب صنبلات اب قال تقربهم نيره قال خبهم كابتن درفتاتك بهلن فقراوي كليباتني حد شومون تدخون نزم السل بزح قانقا مفتان دس بلني قانقا تغري اب تخنبر كله خابي اب جندا اقصى 5 كفله تمهركو نايت قانقا قلقله ملكتالو عرب كاب بزح سمعني رناي محمد عبد العزيز الكابيلي وردي زي خاب غزا كله سلازكرو عرب بخمس صلوا ني عفر كمو خمس قديمنا خبر صنحنا ناي تغرينيا خا ناي باريا درفتات ناي اسمان عبد الرحيم ابو يغرماي سلمون زي ما مصليمني كاله كاب عدنا وصيل كا خمس معك دس بلني ناي سمال درفتات ناي جبوت درفتات نزي حجي بقرب بغزي خطغبرم ويدما كسرحلهم حسب مخنياتو بزح قانقا تملخ قانقا بزح سبي خطخون مسلني أتم سبات إذا رشيت درفت رأي كوننا تعمنات ولا حنقولو intelligent سبيو I mean I'm impressed أنا تقريبا I'm really glad أب spotlight كما تسمخالو تهدرفناتو مزدينا زقبروا ريمكس زياس مليونات كتر اللوا المليون كتر اللوا إلى 8 نيرة المليون بس يحلا I hope إذا درفزيا نتحدنت نيزبير ترانسلة تنسبارك سكن اسمع ينشتي I like this الله رب تحوسوا أب قربا قزي بزنا قديمنا خنولن صنحنا قانقاتات ناي درفتات ناي قلقلو كو تجمير له كليب مال السلتات تنقص السلي يدالو له بعبي كن سفح بزبله بكل قانقاتات ان شاء الله كاتابع اخوني لا نحسب كونسرت يدالو له امدلو نايت كونسرت ندلنا حج اجي زيا بحماق يتردوا انا بقنعنا تزارب زلو انا بليناي مخاني زي فلت زلو مثلنا بز channel زي كن انتي دس بلني اذا رشيد زبلا زلو بعفر انت زبلاني رايم فلت كوان بعربو انت زبلاي فلت كوان انا تقرينيا خيلو بتقرينيا كزارب مخالو انا بليناي نسو عفاري انت كتردادانا تخل قانقا نايت هاجر كن دارغا حدا ناي قدم مرحناي سنغابور زبلا زنبره ليكوانيو زبلايا حدا كابت زعبي يطبب زغبركو كل سب حدا عينت كزربا كردان بحنت جوك بحنت زانتا كبكن كسحقن كم زخل بمغباريو كرعد سمعني بمبال نتحدنت حجزنا يكبل كله نفسه كيف قانقاناتنا نفتوينا نخبرينا انا بلينا ينسو جن حدا قانقا بتحجر نخلنا كرداد زخل كله مخالو دما اقداسي سلازي
I don't care ትግርኛ እንተኾነ ኣካል ናይቲ ሕብረተሰብ ስለ ዝኾነ ደስ ብለኒ ድሕሪ ትግርኛ ድማ ሰብ ትግረ እንተኺሉ ጅንሱ ብዙሕ ቋንቋታት እዩ ዝፍትን ስለዚ ትግርኛ ትግረ ካልእ ድሕሪኡ ድማ እናወሰኽካ እንድሕሪ ከይድካ ኣብ ልዕሊኡ ዓረብ ወስኽ እንግሊሽ ወስኽ ፍሬንች ወስኽ ዕብራይስጡ ወስኽ I don't care እንታይ ትውስኽ ኣብ ልዕሊኡ ትግርኛ ትግረ ግን ክልቲኡ እንተደሚርካዮ ከባቢ 80% ህዝቢ ኤርትራ ወይ እውን 80% እንድሕሪ ኢልካዮ ነዘን ክልተ እንድሕሪ ክኢልካ ዩናይትድ ኮይንካ ኣለኻ ናይ ዓለም ቋንቋ ዘድልየና ምስ ዓለም ክንዛረብ ስለ ዘድልየና እዩ ገለገለ ሰብ ኣለዎ ነዛ ዘረባ እዚኣ ዘይፈትዋ ባት ፕራግማቲክ ክትከውን እንድሕሪ ኮይንካ ንኣብነት ኣነ ኣብ ስዊስ ስለ ዝነብር እዚ ነገር እዚ ብቐረባ ይዝርዳእኒ ስዊስ ሰለስተ ዓበይቲ ቋንቋታት ጣልያን ጀርመን ፍሬንች ስለ ዘለና ክንረዳዳእ ስለ ዘይንኽእል እንግሊሽ ነምፅእ ክብሉ ይኽእሉ ነይሮም ኖ ኣይበሉን ሰለስቲኡ ክንመሃሮ ኢና ኢልና ቋንቋ ዓድና ካብ ኮነ ሰለስቲኡ ነፍሲ ወከፍ ቆልዓ ክመሃሮ ኣለዎ ብምባል ሰለስቲኡ ኣብ ቤት ትምህርቲ ይመሃሩ ቅድሚ ቁርብ ዓመታት እንግሊሽ ደንጊኻ ኢኻ ትጅምር ጀርመን ፍሬንችን ኣብ ጀርመን ተለኻ ናይ ጀርመን ቀዳማይ ድሕሪ ፍሬንች ድሕሪኡ ጣልያን ትገብር ብጣልያን ተለኻ ቀዳማይ ጣልያን ድሕሪ ጀርመን ድሕሪ ፍሬንች እናገበርካ ምክንያቱ እቲ ዳይናሚክስ ናይቲ ህዝቢ ዝበዝሐ ጀርመን ዝዛረብ ስለ ዝኾነ ልዕሊ 60% ኣብዛ ዓዲ ኣብ ዝኾነ ሃልዮም ጀርመን ግድን ክመሃሩ ኣለዎም ድሕሪኡ ፍሬንች ድሕሪኡ ጣልያን ይመፅእ ከከም ብዝሒ ከከም ህዝብኻ ኢኻ ትርዳ ኣለካ ኣብ ኤርትራ ዝበዝሐ ህዝቢ ትግርኛ ዝዛረብ ተኮይኑ ትግርኛ ፕራዮሪቲ ትቦት ሰብ ካልእ ትግርኛ ንክኽእል ዝበለፀ ዕድል ህልዎ እጂ ከም ሳብጀክት ዲኻ ትግርኛ ክትምህሮ ድሕሪኡ ትግረ ዲኻ ክትውስኸሉ እዘን ክልተ ተፈሊጡ ሰብ ድማ እንታይ ይኸውን 80% ህዝቢ ኤርትራ ክረዳዳእ ክዛረብ ይኽእል ብናቱ ኦርጋኒክ ቋንቋ ማለት እዩ ትግረን ትግርኛን ድማ ክልቲኡ መበቆሉ እውን ግእዝ እዩ ስለዚ ዋላ ምስቲ መበቆሉ እውን ዝተሓሓዝ ነገር ኢና ንገብር ዘለና ማለት እዩ ሓደ መበቆል ዘለዎም እዮም ድሕሪኡ ብሌን ዓፋር ሳሆ ኩናማ ራሻይዳ ናራ ኩሉ እቲ ካልእ ቋንቋታት ፅቡቅ ገይሩ ከም ዝምዕብል ትገብሮ ብሌን ምርሳዕ ማለት ኣይኮነን ትግርኛን ትግረን ተኺልካ ንሕና ብሌን ንፈልጦ ኢና እዚ ትግረ ዝዛረብ ትግርኛ ዝዛረብ ብሌን ዝዛረብ ንቡር እዩ ኣብ ከረን እዚ ሓድሽ ነገር ምስጢር እውን ኣይኮነን ዓፋር ድማ ከምኡ ዓፋር ትግርኛ ትግረን ድሕሪ ክኢሎም ከምኡ እውን እቶም ካልኦት ከምኡ ድሕሪ ክኢልካ እቲ ሃገር ብቐሊሉ ነቲ ዩኒቲ ወይ እውን እቲ ሕብረት ዝበሃል ናብ ትግባረ ንክትገብሮ ዝቐለለ ይኸውን መቸም እዛ ናይ ራሺድ ደርፊ ናይ ራሺድ ባዮግራፊ ሓንቲ ካብተን ደስ ዝበለትና ኣርእስቲያ ጎኒ ጎኒ ድማ ካብ ዜና ናይ ዓወት ከይወፃና ሃገራዊ ክለብ ደንደን ኣብ ግጥማት ናይ ኩዕሶ እግሪ ናይ ኣፍሪካ ንምስታፍ ኣብ ኬንያ ኣትያ ትሬኒንግ ትገብር ከም ዘላ ኢና ንርኢ ዘለና ምሉእ ዓወት ንምነየሎም ኣይሆፕ ናብቲ ዝኸድዎ ዘለዉ ናብቲ ጉዕዞቲ ብዓወት ክወፅዎ ድማ ተስፋ ንገብር ካልእ ካብ ኤርትራ ዝመፀ ደስ ዝብለኒ ነገር ካከርእየኩም እንዳዓዝየታይ ክብየ እስክዕለ የዕልል ኣንተነ ኣለኹም ዶ ዋ መፂኹም ዲኹም ከምታ ትፈትዋ ገዓት ቀሪና ተፀቢናኩም ዋ ርጉኦን ኣዘይምና ኮይና እምበሪ ክትፈትው ኣኹም ርጉኦና ባዕለይ ተማሪእ ኣለኹም ዶ ርጉኦ ብርጉኡሲ እንደ ኣዜብ ርጉኦ እኳዳ ዋ ኣንቱማ እንዳ ነገረኩ ልበይን ልብኽን ይፋለጣ እንድየን ዋይ እንዳዓዝየታይ ክብየ እስክዕለ نبعك تحقوس أنا زار جوزي أم سراغ واي هو بزير جوزي كل نجار بخمزي تحرشاوي معبالاتنا بتاع أجرو إندستريز بحال تغيروا كم زرقونا بكل زبك بتصح مغنياتو أمين بيزيكلي حدا كابتي أبي واتكات زبالة أنا سبلي ناس بزغونكم مزقعد زل نفري من جارج اللي يكونن قعد ما بسبب رقوتك تقبر خلها خاطب بيغسل زتعم على كل دما عمت ملو نكهلو زرق حبز اللو في الله مزنا سخولارات زمعبل زلو دارقا في دكانات ولا فريج انت اللو قين السب عفتز دليو اللي جزيو كتكملو زخل من قدي لذي قالك كابتن ادفرتايزمنت نزيم قريص مزوردوا مصطفى زبلا فيسبوك ريا تحنيتو بزح كومنتاتي زغرز ابي كبر زغبو سبيو لومي فيديو قريص امنا ايرتراويان صبو نجر زغبرو لك كم كال ميديا ابي كبرن ابي دغفن زليوم يم فيديو قريص زورت سب نتملختي بزقل لمنقد ناب زبزح خغبر زخل عبي ابركتو زلو سب سلا زغونه كبر كنو بيغبا منالبات موداتا نزا ادفرتايزمنت تاعتم تفلطوا زنبركم فليتكم اللهم تم زي فلتنا دما فليتنا تحقسنا لنا ناي موداتا مزيا لبام حفتنا حمود امراو طعناي كم يالو يل بازيام سماكوا حفتنا ريام كلا كابتن زد نقل انديا جن ጽቡቅ ትሪቶ ብኣብዚ ዘበን እዚ ስናምራው ጥዕናኻ ቸክ ትገብር ኣለካ ክንብል ከለና ሓደ ግዜ እዚ ሕጂ ዘሎ ወለዶ ሶፍት ወለዶ ምዃኑ በዚኻ ትፈልጥ ኣብ ግንባራት ናይ ኤርትራ ንዓመታት ኮፍ ኢሉ ከርተት እናበለ ዝኸይድ ዘሎ ናይ ኣእምሮ ጭንቀት ገይሩሉ ስትረስ ገይርዎ ተፀሊሉ ዝብል ሳሕቲ ኢኻ ትሰምዕ የለና ይብልኒ ግን እቲ ዝኸበደ ፕሬሸር ናይ ሂወት ተሰኪሙ ዝኸይድ ዘሎ ንክነቅዕ ኣይትርዮን ኢኻ
كمزة عينت مسرح مزيو أبز دقم سمزة مسبيتو فقري هيابتون ويقله زي أوروبا كسع كنده soft generation مع بيلو خمسة بزي خاطري soft generation زبال كل جزء شجركم متخلو زفرس مالتيو tough generation لما حيال generation زبال دما عبيت مثلا خلات ولا تصورنا يرترا أبصورنا يرترا بسنكت كويناتن تكبت نايتي وتن جنكات زقبر سبات نيرم دو بليز حفوا ليس كنت نيرم كوينهم لو مجن أبجزو زبل عند ستين رقيب خلو نعو حيزو بأمرو حيال كندي مسألة خلات ناي سهرة ناي كالب الدهوتات سجيراتيو أبزي أوروبا مزبس هي I think أنا كم زي مثلا نزح براد أزي generation حجي زالو في الله أبزي أوروبا weak generation يدخم generation كنا من تاي تسبة أنا أمرود أنا خادو soft دور لبخافلوت ولا قلا ديبلكا no we are weak دخمات سلزقنا هنا خمخين نمبر أب ليبيا خلنا أب السودان خلنا أبو غاس لازم أخو كل تي أب سوا خلنا أب كله كندي بدهوتات نسجرنا يرنا زبلع زي اللي ستة زي اللي من قدك خبدك خلوا شعور هذا explode دي قبرت لو مزل ولا دوغن دخوم سلازخونه نت دخوم مقبال ابينا عقنتاي نبل نامرو چنقدو سنا امراوت اننا تشيك يغبرنا نبلنا let's accept the reality we are weak دخومات سلازخونه يزيد خامنتات زي زرو زلمبر كابانا بميت عصف زعب صقامات اب افريقيا تسكيمو ما يخدلو and they are surviving بخبر ينبرون يمعبلون مالو نابلكو نايلو مارس ابزخوده حماق سمعكم ايدلني صقامات الله يغن حدا حدا غزي تصقمنا دما كمزلو مقبالو صبغي ترير النمبر بحتونا برا تثبيت صباح كندي زخري أورا دندينو من كوري أم بينا تبرا أني انتي كونا بمدقرا كسيكي نرى أبا تبرا ومحل منطوق مع وقتا كوك تتيري